ሃሌሉያ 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 ይብጻሕ ቅድሜከ ጋር ወይብጻሕ ቅድሜከ ገአርየ ሃሌሉያ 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 ወይትምት ገጸከ እምኔየ ወይትምት ገጸከ እምኔየ አኒ እግዚኦ ጸሎትየ ሃሌሉያ ሃሌሉያ ወይብጻሕ ቅድሜከ ገአርየ ሃሌሉያ ሃሌሉያ ወይትምት ገጸከ በዕለተ ምንዳቤየ አጽም እዝነከ ኀቤየ ሃሌሉያ ሃሌሉያ አመለተ ጽዋከ ፍጡነ ስማኒ ሃሌሉያ ሃሌሉያ ለዓለም ወለዓለመ ዓለም ሃሌሉያ ዘውእቱ ብሂል ንወድሶ ለዘሃሎ እግዚአብሔር ስቡሕ ወውዱስ ዘሳረረ ኩሎ ዓለም በአሐቲ ቃል ስቡሕ ወውዱስ ኩሎ
ስቡሕ
ሃሌም ሉያ
አመ
ወስብሖ ዳዊት ነብይ በከመ ጽየሊ ኀቤከ እግዚአብሔር አምላክየ እንዘ ይብልከ መዘ ጸወንየ ወኮኩየ ወታደነኒ ሊተ ጽላእት ወአቃብየ ትከውነኒ ወትቤ ከርቤከ መመንየ ወዘመን ፍርቃንየ ረዳየ ወምስካየ ወወልድየ ወዳንየ ገፋእየ ሃሌሉያ በስብሐት ጽዋከ ንጉሥ ወአምላክ ሚካኤል መልአክ ዘአብ ወጸልይ በእንቲአነ ወበእንተ ነፍሰ ኩልነ መላክየ ይቤሎ መላእክት ስምሮ መላከ ኪዳኑ ለክርስቶስ ለክሙ ማኅበረ መላእክት ትጉሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኑዋን ሰላም ለክሙ ማኅበረ ሰማዕት ወጻድቃን ሰላም ለክሙ ማኅበረ ሥላሴ ጉባኤ ወሰላም ለማርያም ዘስታስክራን ማኅበረ መላእክት ወሰብ ታይነ ክርስቶስ ወእሙ ሰላም ለክሙ ሶበእክስላፉ ለውዳሴክሙ ፍሬ ማኅሌትም ልሳንየ ትቅስሙ ምስልየ ሃልው ምስሌክሙ ወለመንፈስ ቅዱስ ሰላም ዘአካሎ ማእካል ለማርያም ሰላም ለተሳተፈ ስብሐት ሁሉ ሰላም ለመላእክት ወለማኅበረ ጽፋነ መልክ ወስም በሰማይ ተላይሎ ሰላም ለገባርየ ኩሉ ዓለም ለወልድ
ወልድ ሰላም ወለመንፈስ ቅዱስ ለማርያም ሰላም ለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ለአምዘም ቅድመ ዓለም ነጋሲ ለወልድ ሰላም ሥጋ ማርያም ለባሲ ወለመንፈስ ቅዱስ ሰላም ኃጢአታንም ድምሳሲ ኃይልየ ሥላሴ ወፀወልየ ሥላሴ በስመ ሥላሴ ቅድስት ሥላሴ ገሙ ሥላሴ ድሞ ሥላሴ ይረስየን ይመድራነ ድረተ ባድሩሰ ዘሥላሴሁ ብርሃነ ዮርዳኖስ ክሙዝ እስመ ኩልንታይ ኮነ ኢያስስም ዮርዳኖስ ሰማዕተ ቅድሙ ምእመን ወይቤነ ለታቦር እስመ ታነ
ያሐስስ ሰ
ስላሴክሙ ስላሴ
እስመ ሰመርክዎ አናሃረይክዎ ወለቱ ስምዎ
ስም ዮርዳኖስ ሰማዕትክሙ ምእመን ወይትሜነዮ ለታቦር እስመ ታሮራን ሰላም ለክም ሚካኤል ወገብርኤል ሱራፌል ወኪሩቤል ዑራኤል ወሩፋኤል ሱሩያል ወፋኑኤል አሜን ወራቦየ ወሳቁየ ወሰላም ለቅዳሴክሙ ትጉሃን ሰማይ ዝክሩነ በጸሎትክሙ ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡሩያል ወሩፋኤል ሱሪያል ወፋኑኤል አሜን ወራቦየ ወሳቁየ ሊቃናተ ዘሰማያዊ ማይበል በእንተ ፍቅሩ ይከብዋል እዛቲ ያጽር አምላክም ሚካኤል ወገብርኤል ሱራፌል ወኪሩቤል ዑራኤል ወሩፋኤል ሱሪያል ወፋኑኤል አሜን ወራጎየ ወሳቁየ ወሰላም ለክናብሪግም ከመ ትከቡነ ከማይጸነ ክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል ለትሴብሕዎ መላእክተ ሰማይ ሳሉለነ አስተምሩ ለነ ቅድመ መንበሩ ለእግዚእነ ሰላም ለሊቀ መላእክት ሚካኤል ወዲበሰናይት ራዲ ለሰብሳል አሐዱ እምይትባረኩ ወለካልእ ዚበልዕ ከመ ትንተንብ በእንተ ሥጋሁ ነበልባል ሰነክር ሰላም ለከ ንስርሳ ዘራማ
ማሌታይ ሚካኤል ማሪረ ዜማ ለረድኦትከ ዲብየነ ሲማ ለማኅበረ ገዋላ እከ ወፍጽማ ምራለነኪ ለአጽንኑሃ ወግድማ ሰላም ለሚካኤል ዘነድ ስራሁ ይትካህን ወትረ በበምስዋይሁ እምቅዱሳን አሐዱ ለይተጉ ሐዋርያት መኃልይሁ ነጎድጓድ ስብሐት ግሩመ ይእዜሰ ጉናሁ ሰላም ለልሳንክ መዝሙረ ቅዳሴ ዘነበልባል ወለድምፀ ቃል ከሐዋስ ቀርነ መንግሥቱ ሞገስ ለክብሩ ሚካኤል ለተፊኖስ ባል አርጎስ ዘይማሰለከ በልማለ ምሕረት ወዛን እንበለባቲታ እትከ ማርያም ድንግል ደዌ ጥንት ዝክረ ውዳሴሆሙ ለነቢያት ወሐዋርያት ለጻድቃን ወሰማዕታት ላይላን መላእክት ሰላማይላን ለምልዕተ ጸጋ ማርያም ወለስርግ ወልዳ እማቤት ንዌትን ዝክረ ወድሶታ ለመንፈሳዊ ርብ ዘመናሉ እምከናፍሬሃ የውዛሊ በጸውረ በማኅፀና እሳት ዘቆሬብ ወያዋያነ ማኅፀንሽ እግዝእትየ ማርያም ይከብር ምስቤት እምጽርሃርያም ዘላሉ እምችሩቤል ትርቤተ ተስዓተ አውራ ወአምስተ ዘይጸወር መለኮት ምንተ አስዮ ለእግዚአብሔር አሃተ በእንተ ኩሉ ዘገብረ ሊተ ረሲሙ አስሮተ ማርያም እግዝእትየ ዘምሕረት ግሳት ረበሳ ልሳኑ ዘለች ቤተ ሰላም ለአሁ ጫፈ በረከት ጥሩ ወአንቀጸ ቅዱስ አማይ ጽምኒ ማርያም በኪዳንኪ ወኩብ እየታ በቅድመ ወልድኪ ወመላእክቲሁ አእላፍ አመስር ወልሳን ይትመተን ወይታተማ ሰላም ለዝክረ ስም ዘመንክር ጣዕሙ ለወልክ የምሳል ደሙ መሰረተ ሕይወት ማርያም ወንተ ብርሃኒ ዘምቀዲሙ ኪያኪ ሰናይ ተዘፈጠረ ለቤዛ ለዓለሙ እግዚአብሔር ይትባረክ ወይትሐጎስ ስሙ ዳዊት ነቢየ አምሳለ ኪሩቤል አስማስ አማዋ ለባቲ ክርስቶስ ርእሰ መሐላ በደብረ ታቦር ቃል ተጸናፊ ጌልጌላ ናሁ ተመነየ በማእከላ ጴጥሮስ ከመ ይሳረቅ በደብረ ታቦር ካልእተ
Yeah.
ካል
ዳዊት ነቢይ Ah
ዳዊት ነቢይ ዘይብል ወሰማኒ እምደብረ መቅደሱ
ቃልተ ጸናፊ ጌልጌላ ናሁ ተመነየ በማእከላ ጴጥሮስ ከመ ይሣረይ ሰቀላ። ሰላም ሰላም ለፍልሰተ ሥጋኪ ስቡሃ ዘተሰብሃ እምጸዳለ ፀሐይ ወወር ስነ ስብሐቲሁ እንበሌኪ ድንግል ወንበለ ወልድኪ በኩረ ፍስሐ አልቦ ለሞት ማእሰሪሁ ዘበዛ ወሙታነ በሲኦል አድኅንከ እግዝእትየ ፍትን እማእሰሮ ለሰይጣን እሙ ለመድህን ወለተ ብርሃን ኢየሱስ ክርስቶስ ዘሰረጸ እምቤተ ሌዊ ኮርባዊ መለኮታዊ ቃል ሰማያዊ እምድንግል ተወልደ ሰላም ለዝክረ ስምከ ስመ መሃላ ዘኢየሱ ዘአንበረ ቅድመ እግዚአብሔር በአቱ ኢየሱስ ክርስቶስ ለዳዊት ባርየ ከርሱ አክሊለ ስምከ እንዘ ይትቀጸል በርእሱ አይጉረ ዘር ወረሰየ ያሱ አክሊለ
ከርሱ ኢየሱስ
ሰላም Yeah.
ታቦር ወአርሞንኤም በስመ ዚአከ ይትየስሑ ወይሴብሑ ለስምከ
ለስምከ ታርሞርዋ ርሞንየም በስመ አከ ይትፌስም በስመ ዚአ ታቦርዋ ርሞንየም በስመ ዚአ አከ ይትፌስ በስመ ዚአ ወይሴብሑ ለስምከ ይሴብሑ ለስም ወይሴብሑ ለስምከ ይሴብሑ ለስም ታቦርዋ ሞንየም በስመ ዚአ አከ በስመ ዚአ ሞንየም በስመ ዚአ አከ ይትፌስ
ገጽከ እንዘ ይትኬጽል በርእሱ አይጉረ ጸር ወረሰ ኢያሱ። ሰላም ለስዕርተ ርእስክ ዘስሙር አብቋሉ ወጽፉ ቅጥቀ ለአርዘ ሊባኖስ አምሳለ ቆጽ ኢየሱስ ክርስቶስ ሊቀ ካህናት ዘላዕለ ኩሉ ይጸሐፍ በልሳንየ ለውዳሴከ ፊለሉ ኢታደግ ዲበ ምንባቡ ቃሉ። ሰላም ለገጽከ እምስነ ኦርያርየስ ስቡ ወፍሱ ከመ ወርዝ አሜጋሃ። ኢየሱስ ክርስቶስ ታቦተ ሕይወት ሎኖ እባኒ እግዚኦ በውሳጤከ ክስፉ ማየኩነኔ አመዘን ሰላም ለደራን በሲደ ከመድል ፈሽሩም ለይጸልላወስረ አይንቲ ተዘርብ ኢየሱስ ክርስቶስ እደ ምስራይቱ ላም አስተጋብ ውስተ ልብየ አቅማተ ኩሉ ጥበብ ከመ ጽጌያተ ዘገዳም ያስተጋብን። ሰላም ለአየንቲከ ከመ ምሉእም ቃለ ማይ እለ ይትራያ ወትረ በመንበረ መጽሔት። ኢየሱስ ክርስቶስ መሰስልየ ኩሉ ጌጋይ ንሳኒ እግዚኦ በአሕዛብከ ሰናይ ወአጻዕደወኒ እምበረ ጽሩይ። ጽልዋተ እለ ኮነ አመሃ ነገር ያባአ ለመኩነነ ኢየሱስ ክርስቶስ ያዕቆብ አምደ ደመና ምራኒ እግዚኦ ኀበ ዘይጠቀምና በአመተ ርሳን ወድካም ይራይ ሙስና። ሰላም ለመላቲቅ እለ ይፈርያ አፈዋት ከመርየ አፈው ዘይጼኑ ሩቀ ፍኖተ። ኢየሱስ ክርስቶስ እስመ ኀበ ነፍስየ አንተ በሎሙ ለመላእክት ተፈሥሑኒ ረከብክዎ ለወልድየ በከንቱ ዘንበሎሙ። ሰላም ለአእናፊከ መሳከ ወፄና ወአናቅጽ እለ ውዱዳት እማንቱ ማእከለ ክልኤ አብያት። መልአከ ሕይወት ክርስቶስ አስተርየኒ በገጽናሁ ተመሰጥኩ በጣዕመ መስቀልከ ወተነደፍኩ በፍቅርከ። ሰላም ለጨናፍርደ መዋዛተ ደርቤ ሐዋዝ ዳማትሮሎን ዘጸናሆን። ኢየሱስ ክርስቶስ ሥጋ ይስሐቅ እሁዝ ይትከውስተ አፉየ ከመ ዜማዊዊ ነካከቦከ በግቢና ትርጉም። ሰላም ለአፉ ከለ ዮሐንስ ዘሳሞ ንጽሐ ሕሊናሁ ወልቡ ላይ ነፈትወትከ። ኢየሱስ ክርስቶስ መፍቀሬ የዋሃት ተቀይሞ ጸግወኒ ማእጽዋ እንተ ይእቲ አርምሞ ለትዕግሥትከ ከመ አይምር አቅሞ። ሰላም ለአስናኒከ አያተ አይና አቁለተሰካ በፈትለ ሥጋ ወደም እስከ ስረዊሆን ጸና። ኢየሱስ ክርስቶስ እስከ ስረዊሆን ጸና። ከስያሪ በእግዚኦ ውስጣት የጽሩየ እንበለ ኩነኔ ሀበኒ ሥጋ ከመብላ።
ሰላም ለልሳንክ በደብረ ታቦር ዘአልሆ ሰሰ ለብርሃን አብይ እስከ ጽላሎቱ ነባልበ እሳ ክርስቶስ ተዋሃድከ ጳጦስ በማየ ብርከ ከመስሩ አይዋን ውሳት የህሊና የነደ ወልየ Yeah.
እስከ
ወልድ
ታቦር አዘዞሙ ይንግሩ ዘርዮ በደብር እስከ አመ ይትፌጸም በዕድሜሁ ወሬዶ
ከመስሮ አይዋም ሳቴሌና ይነደ ወልብየት ሰላም ለቃልከ ማሰሪው ዘፈቶ ለፍቁር አልዓዛር ሀለ ስልጣነ ሞደረ ሞኮ ኢየሱስ ክርስቶስ ሰላም ወደራይሮ አባ ወአቡየ እስየበሃከ ሰብሖ ለአንቀጽከ ጸግወኒ መሮ ሰላም ለእስትንፋስከ እስትንፋሰ ለህመውር ዮሴፍን ናሰር ዘነፋን ጀነትህሩ ያንደጭር ኢየሱስ ክርስቶስ ጠፈረ ሃይማኖት ወጽድቅ የተዋወው ከዋክብት ባየር ከመቶ ወንበሰብሱ ደመና በረበወል ሰላም ለጉርየክ በጽማ ፍቅረ ሰብ ሃማሚ እስከ ስትያ ሞት ጥም ወዘወይነ ትፍስት ኢየሱስ ክርስቶስ መምህረ ጳውሎስ ዘበንያሚ አመነ ማይደመ ጸጋን ዘስመከ ይዘህ አልቦ አይሁር ወአልቦ አረሪ ሰላም ለክሳድክ ግብረ መንፈስ ቅዱስ ኬንያ አዳም ስና ወመንክር ላይ ኢየሱስ ክርስቶስ ነቢይ ሐዋርያ አመ ወጥፋ ስማቲከ ባርያመ ኩሉ ሶርያ ብፅዋት አየንትኪያከ ሰላም ለመትከፍትክ ከመ ልብሰ ክህነት ሎግዮ ጊዜ ጸአተ ፍትሕ ዘጾረ አሩተ መስቀል በከራንዮ ኢየሱስ ክርስቶስ ሥጋ መድኃኒት ወአስተስርዮ አስተዳሎ ገለርስከ ውስተ አጸደ ግብር ተርእዮ ወኩሎ በዘይደሎ አቅደም ጋለዮ ሰላም ለዘባንድ እመለድሮዞ ዘይተአርድ እንዘ በአፋሁ ይዝወድብ ጥብጣቤ ሕማማት መጸደ ወንዳረገ ወይን ክርስቶስ እንተ ዘጸወረ አይጹቀ በቤተ ከብካብ ጊዜ ትገብር ምርፋድ ለአስካልከ ረስየኒ ሰላም ለእንግዳክ ቀላይ ልቡና ዋይመሮ በሃመ ብርትወት ወጻይቅ ልበ ጠቢባን ዘይሰፉ ኢየሱስ ክርስቶስ ሄሮ ወተፋቀሮ ሶበ ይገስጽ ህሊናዬ ለመንዲልከ ዘፈሮ ነቃያት ለገብርከ አምሮ ይሰሮ ሰላም ለሕፅንክ ምርፋቀ በረከት ወሳይ ዘአስመ ኮበቱ ወልደ ዘብዴዎን ኢየሱስ ክርስቶስ ሃይማኖትየ ወንጌል ከመ ዕፀ ስፍይተ አይጹቅ ወቆት ብዙኃት ሰላም ለአእዳዊከ ጽቡረ እለ ገብራ በምራቀ አፉ ከቅዱስ አይንተ እውር ይፍጥራ ትምህርተዋት ክርስቶስ ዘትነገርም ቆርስፎራ ነገሥታት በእንቲአከ ይገድፎ ጌራ ወጠሞ ይፍዋራ ሰላም ለመዛርኢከ
ከመጨሰብር ጽኑ እለያ ነጣጸረ አመለተ መንሱት ወፅእ ኢየሱስ ክርስቶስ ጠረጴዛ የምስዋ አስየኒ ማየ ሕይወት እመስቀል ገጽዋ ዘእንበሌሁ ኢይትንሰብ ሰላም ለኩርናክ ኩርናክ ቡድ አንበሳ ዘቀጥቀጠ ኩሎ አርእስተ ሱብሃን እንስሳ ኢየሱስ ክርስቶስ ሞገሰ ዳንኤል ነቢየ ኢየሱስ ድረ ተፈጸመ ሱባዘን በጣት እንስሳ በምጽአት ከተሃት ማበሳ ላም ለእመትክ መስፈርተ መዛርወድ እስከ ጽንፈ መስቀል በሀብል ዘሳብዋ ኢየሱስ ክርስቶስ ምነ አእላፍ ሁሉ አድበኒ በጥበብከ እምተሰጥሞ ጌጋይክቡ ናሁ በላዕለየ ተንሥአ ሞገስ ሰላም ለራህቅ መክፈልተ ማማሱቱ ወቅንዋቴው የምባፍ ኢየሱስ ክርስቶስ በላይ ቅዱሳን ይጸከርስየ ምራካልከ መጽሐፍ ጸዳለ ከብጸዳል ናትጸንሶ ሰላም ለአጻብዒደ አጻብአ አዳም ዘተድየነዋ ወነጨለ አጽመ በእንተ ሕይወተ ለሔዋን ኢየሱስ ክርስቶስ አመትላልከም ደረጽየዋ ለገነተ ዘደሱራፊ አጸዋ ቤዛጣን ኩሎሙ ደምካረዋ ሰላም ላጽፋርዴክ ዘይበሪሆን ጻዳ በመግባር ወገት ለይትዋሃዳ ኢየሱስ ክርስቶስ ምስፍና ባሉ ለይሁዳ ለመንግሥትከ ሰፋኒት እንዘይት መሃለሉ አውዳ ሰባ ዘገላ ወፈ ዮጋዳ ሰላም ለገቦክ አዘግተ ሥጋዌ ፍሉ እንተ እምኔሁ ተውበ ፈልፈለ ቅዱሳን ኢየሱስ ክርስቶስ ዘኢሳይያስ መካ አመ አስተርአይከ በለሰባ ወርቀይ መላከ ሞተ ሰለመ ሰላም ለከርዝከ ዘይትፈተን መዝገቡ ሚእመቁ ወሚራው ኢየሱስ ክርስቶስ ለወንጌለ መንግሥትከ ወራም እለ ይነግዱ ዲበ ባሕር ሀሳበ በረከት ወሀብ ወለ ያድኅ ዲበ ዘአማክረው ሰላም ለልብድረ ጭሩበት ወልያት ምንታዊ እንተ ያንሳስ ቦቱ መንፈስ ህሊናድረ አብህላዊ ኢየሱስ ክርስቶስ ፍጹመ ትስብእተ ወሥጋዌ በቀለ በእንቲአከ አመ ትትፋታነነዌ ውስተ መቅደስኪ ረስየን ሰርዌ ሰላም ለህልናክ ዘይሄ ሊሰናያት ለውልደ ሰብ ምህረተ ክርስቶስ ብርሃን ዘአሰሰልከ ጽልመተ ላዕለ ኪሩቤል ነቢረከ ዘትሬ ቀላያተ ስቡህኒ ወልዑል አንተ ሰላም ለህንብርት ማእከለ ጠባይ ዘተመላከ በኩሉ ትስይቱ ዘይትሜሰል ማእከከ መንግሥተ ሰማያት ክርስቶስ ከመ ዮሐንስ ሰበከ በአብ ወበድካም ለአስመሩኪ
ያ ዲና ሃይማኖት ነሲዮሙ ያለው ሰላም ለሐቁየን እንዘቦ ልዕልና ከመገብርድኩም ዘቀነተ ሀብልትትና ብስተይ ወቶ ክርስቶስ ለለይነሱስ በክርስትና አኮ ህብስተ እስራኤል መና ዘእስየተ ሞት ፈደየ በሲና ሰላም ለአዱ ጻይድ ያጼደ አይማዲያጡ መበለዝ ለየ ጾራ ቦሶን መልፌዘት ሁሉ ትእዛዝ ኢየሱስ ክርስቶስ ምስላለ ሕይወት ያርስተባሶ በጸላሎትከ ለአርዌ አመፃ ወህብስ ኢየሳንነኒ ለገብርከ ዳግመ ሰላም ለአብራኪክ እላውተር አሰግደት እንዘ ያረጋላለ ወንዘ ይወረዳታት ጊዜ ተቃላከ ክርስቶስ አልባስጥሮስ እፍረተ ገብርከ ዘእንበተኩ አሜሃ እለት ማርያም ትኩነኒ ሰላም ላይ ጋሪ ቅለጠብ አለቀዊም ቅድመ ጲላጦስ ፈታሒ መስፍነ ይሁዳ ኢየሱስ ክርስቶስ ዘተማልም ወዮም ሀበ ወረደ ወነጠበ ዝናማይ ጋሪ ገደ ለመስቀልከ በሰጊድ ሰላም ለሰኮናከ እንተ ያስተጋብ ኩሎ ሀበ አደገ ወቀጻ ወሰሲለዳ ኮኩስእሎ ኢየሱስ ክርስቶስ ለመላካ ለምዘትየቀሎ ስብሐቲከ ራእይ እግዚኦ ከመሃለማሎ መንጦላዕተ የቅላ ወአምር ጽዳሎ ስብሐቲ
Yeah.
ምስጉናት እ
ወውዳሴሁ እንዚአሁ አዚአለ ለሊሁ ሰይፈ በቀል ውስተ እዴሁ ፍትሐ ግፉአን ይወጽም ጽሩ
Yeah.
ጸዳሉ ለመከየድ ኢየሱስ ክርስቶስ ለመዓዛ ፍርህ ቁርናርዱ አብዬ ከሰማዕታት ወላተማማት ወረዱ ወጻድቃኒገ ገዳማት ተወዱ ሰላም ለአጻብዕክ እምጉንደ ክልኤ አይጋር እላአይ መልመላ ደርገ አራያ አጹቅ ኢየሱስ ክርስቶስ ወልደ እግዚአብሔር በዘባነ ባሕር ከመ አይሃመ መንግር ተላያ በዘለቀ ሰላም ለአጽባረ እግርህ በደመ ቅንዋት እለጠማ እስከ ጽዳውዮን ልብሰ ተጸባይ ካላ ኢየሱስ ክርስቶስ ተሰቀል ገባማ ዘይዜኑ ይሩተከ ወከውን ስም መምህረ ረሰይኩከ ረሰየ ይረዳ ሰላም ለጦምደ ሐመል ማለቀይ ስዳ ክርስቶስ ደቀዳሜ ጸዳ ናሁ ሰፈነት ወሰፈፈት ተዘለትካ ለባሕረ ሳይልከ ዘይነጽፍ ፈለጋ ውስተ ህሊናየ አስተጋብአንጋ ሰላም ለመልክዕከ መልክዓ ክቡር አምላክ ለይትሃታለቱ አርእሰ ሰኮናው ኢየሱስ ክርስቶስ ሐዋርያነ መላእክት መላእክት በተግሣጽ ከብሩክ ህጠተ ደዌ ዘበቈለሶ ሰላም ለጻተ ነፍስክ ኃይለ ስልጣነ ሞት ዘቀነ ጽዋፓ ፋሲካ ሙሏ ደረሰለት ከሰቴ ጡመ ከናፍር ክርስቶስ እንተትነብር ሰደየ በሞት ወበሕይወት አማኅፀንኩ ነፍሴ ውስተ እዴከ ዘገብረ ሰማይ ሰላም ለበነ ሥጋክ እመለኮቱ ዘይደፈርጠ ለሳጣሃቲ ከመቅዝበት አይነ ህዳጠ መዝገበ ባህሪ ክርስቶስ ዘይታምነ ተውላተ አኮ ዘሃየ ጽጌረዳ ወሰባይ ስግላት ባሕቱ ሃይማኖትየ በገዝየተ ሰላም ለጀንዘተ
ስዳደ ባፈ ወከርቤ ህቡስ ወበልብሰ ጀርዜን ጹዝ ዘበሪሆን ጲሶስ መራዊ ስርገወ አመት መጽእ ክርስቶስ አስረኒ ለቀበላከ በማይቶተ ምግባር ውዱ ከመደናግል ጠበባን ዘልፎን ሐምስ ሰላም ለመቃብርከ መካነ ምስጢር ጎልጎታ ቀዳሚ አዳም ዘይተቀብረ በውስጥ ኢየሱስ ክርስቶስ በረከተ ኤልያስ ለጻረፈታ ሳይልከ ወምሕረትከ ይመግቦኒ በጾታ ከመሃገፋ ወስሙር ወልታ ሰላም ለትንሣኤክ እምድኅረ ዕለታት ክልኤ አቀብተ መቃብር አእላፍ እንበለ ይስሙ ቀርነጽ ወበእንተዝ ይብሉከ ክርስቶስ በቆደ ትንሣኤ ታመንኩ ወተወከር ቅድመ ገጸ ኩሉ ጉባኤ ኪያከ አብ ወኪያከ ረዳኤ ሰላም ለትንሣኤክ እንተ ተጠየቀ ቦቱ ዜና ትንሣኤሙ በክብረ ቅዱሳን ዘሞቱ ኢየሱስ ክርስቶስ ለዳዊት ቀርነ መንግሥቱ በዓለ ትንሣኤ ፋሲካነ ዝንቱ እስመ ስራቱ ለእስራኤል ውእቱ ሰላም ለዕርገትከ ዘይትረከብ መጠኑ ወለምሕረትከ ሰላም አቡከ ውስተ የማኑ ኢየሱስ ክርስቶስ ለኪያከ ታመኑ ቅዱሳነ ዘእምኀቤከ ወንጹሐነ ይኩን ጰራቅሊጦስ መንፈስከ ሰላም እብል ለምጻት ደድሮዋላ በደመና ሰማይ በርት እንተ ትጸደል ልምስነ ብላ አመተ መጽእ በስብሐት ክርስቶስ ርእሰ መሐላ ጸዋዕነ ለአግብርቲከ ውስተ አጸደ ፍግ ወጠላ ናንሶሱ ምስሌከ አዳስ ቀጸላ እምስራቀ ፀሐይ እስከ ዓረብ ይትሐኮት ስሙ እግዚአብሔር አምላክነ ኪያከ ወልዶ ዘፈነወለነ ኢየሱስ ክርስቶስ ሊቀ ካህናቲነ አስተጋብአነ ሀበተ ፍቅርካን እስመ ዝሩዋን አግብርቲከ ስብሐትከ አምላኬ መልኮ ኩሉ ስርት ስብሐትከ አምላኬ መልኮ ኩሉ አጽምት ስብሐትከ አምላኬ መልኮ ኩሉ ዘተርየ ስብሐት ለከ ንጉሥ መልኮ ኩሉ ዘያሰራይ በሥላሴ ተወልደ ይነግራፉየ እምኩሉ ይሄይዝ በሥላሴ ተአምኖ ወላዲትከ ትማኅፀኖ ኢየሱስ ክርስቶስ ጌተ መንግሥት ወተክህኖ ተዘወከ እመቦ ያታቅመኒ ያንጐርጕር ታሕተ እንግዶ ፈከዊኖ ነአምን በአብ ወነአምን በወልድ ወነአምን በመንፈስ ቅዱስ ነአምን ዘንተ ሥላሴ አሐዱ ውእቱ
አምላክ ፍጹም ዘእምኔው ለአብ ወልድ ተወልደ በአምሳለ ዚአሁ ሁቡር ህላዌሁ ነአምንነ ነአምን ሰላም በአዝሮ ሰላም ለኩሎ መልክዕ አምሳለ መልኩ ለአቡከ ኢየሱስ ክርስቶስ ማማተ መስቀለ ጾርከ ህባኒ ከመሞት በእንተ ማርያም አምላክየ አምላክየ ኢየስናል አምላከ ምድረ ወሰማያት አምላከ ባሕር ወቀላያት አምላከ ኩሉ ፍጥረት አምላኮሙ አንተ ለአበው ቀደም አምላኮሙ ለነቢያት አምላኮሙ ለሐዋርያት አምላከ ጻድቃን ወሰማዕታት መሐረነ ለነ አምላክነ እስመ ገብረ እዴከ ወይትዝከር ኩሎ መበሳነ ጎይታናን አምላኽናን መድኃኒናን ኢየሱስ ክርስቶስ ካብ መከራ ስጋን ካብ ቅብኣት ነፍስን ሓልወና ኣውደ ዓመትና ባርኸልና ቀድሰልና ጴጥሮስ ንዮሐንስ ንያዕቆብ ከም ተገለጽካሎም ክብርኻ ከም ዝገለጽካሎም ንዓና ድማ ክብርኻ ግለጸልና ማህሌትና መዝሙርና ኩሉ ድማ ተቐበለልና ንዓኻ ንክብሪ ንዓና ድማ ገጽካ ንምርኣይ ይግበረልና ጾምና ብሰላም ኣፈጺምካ ድማ ኣብቲ እንደልዮ መዓልቲ ብድሓነ ሰላም ኣብፅሓና ሕቶና ዝምልስ ጾሙን ጸሎትን ሱባኤን ግበረልና ብሰማያት ትነብር ኣቦና ስምካ ይቀደስ መንግሥትህ ትምጻእ ፈቃድከ ከመ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትከ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብህሊናኺ ድንግል ኢኺ ብስጋኺ እውን ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለኪ አሉ ንስኺ ካብ አንስቲ ብርክቲ ኢኺ ፍረትኩም ቡሩክ እዩ። ኦ ምልዕተ ጸጋ እግዚአብሔር ምሳዩ ኦ ፍስሕቲ ደስ ይበልኪ ሓጢአትና ከሓርገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ትለመና አሜን።
ደብረ ርዱእ ወደብረ ጥሉል ለምንት ይትነስኡ አድባር ርዱዓን ደብረ ዘሰምሮ እግዚአብሔር ያድር ውሴቱ ደብረ ርዱእ ወደብረ ጥሉል ለምንት ይትነስኡ አድባር ርዱዓን ደብረ ዘሰምሮ እግዚአብሔር ያድር ውስቴቱ አድባር ርዱዓን ደብረ ዘሰምሮ እግዚአብሔር ያድር ውስቴቱ ቅዱሰ
ወመድኃኒነ ኢየሱስ ክርስቶስ ሰላም ይውዕልና ጸሎትናን ወስዋዕትናን ይቀበለልና እግዚአብሔር አምላኽና ምስጢርካን ጥበብካን ግለጸልና አውደ ዓመትና ባርከልና ቅዱሰልና ጾምና ብሰላም አፈጽመና ንስኻ ትደልዮ ጾም ክንጾም ድማ ሓግዘና ሰላም ካብ ዝሓልና ከምቲ ሐዋርያ ዝመሃርካዮም ጸሎት ኣብ ሰማያት ነበር ኣቦና ንመስምካ ይቅደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና በደልና በደልና ከም ዝሓልና ለመና ተዓድገና መንግሥትን ኃይልን ክብርን ዘላለሙ አሜን። ወድና ቅድስት ድንግል ማርያም ቅዱስ ገብርኤል መልአክ ሰላም ለከለኹ በሕልና ድንግል ሥጋውን ድንግል ኢኻ እግዚአብሔር ጌታ ሰራዊት ሰላም ለከለኹ ንስኻ ሆነች ብርኽቲ ኢኺ ረማጽንኩም ብርኺ ወምልዕት ጸጋ እግዚአብሔር ምሳኺ ወፍስሕ ደስ ይበልኪ ኃጢአትና ንኻድገልና ነፍትወ ኢየሱስ ክርስቶስ መንታና ምሕረት ለመለልና አሜን። ወንጌለ መንግሥቱን ጽድቁን ተበስር ዘወፈየን ወፍየካ ኣለኹ ሰማያት ቅሪብ ኣሎ ምንውት ነሱ ኣብሊ ሕጂ ችርዮሶ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ቃል ዝንገል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዕይኹን። ወንጌል ማቴዎስ ምዕራፍ 17 ካብ ቁፅሪ 1 ክሳብ 13 ድሕሪ 6 መዓልቲ ድማ ኢየሱስን ጴጥሮስን ያዕቆብን የዮሐንስ ሓውን ወሲዱ ንበይኖም ናብ ነዊሕ ከረና ደየቦም። ኣብ ቅድሚኦም ድማ ትርኢቱ ተለወጠ። ገጹ ከም ፀሓይ ኣብርሀ ክዳኑ እውን ከም ብርሃን ጻዕደወ። እነሆ ከዓ ሙሴን ኤልያስን ምስኡ እናተዛራረቡ ተራእይዎም። ጴጥሮስ መሊሱ ንኢየሱስ በሎ ጎይታይ ንዓና ኣብዚ ምንባር ጽቡቕ እዩ። ትፈቱ እንተኾንካስ ኣብዚ 3 ዳስ ክንሰርሕ ሓደ ንዓኻ ሓደ ንሙሴ ሓደ እውን ኤልያስ ገና ክዛረብ ከሎ እነሆ ብሩህ ደመና ኣጐልበቦም። እነሆ ከዓ ካብቲ ደመና ዝፈትዎ ወደይ ብኡ ሰመርኩ እዚ እዩ ንዑ ስምዕዎ ዝብል ድምፂ መፀ። ደቀ መዛሙርቱ ዝሰሚዖም ብግንባሮም ተደፍኡ፣ ብዙሕ ድማ ፈርሑ። ኢየሱስ ቅርብ ኢሉ ተንከዮም ተንስኡ ኣይትፍርሕውን በሎም። ንላዕሊ ገጾም ቁልሕ እንተበሉ ብዘይ ኢየሱስ በይኑ ሓደ እኳ ኣይረኣዩን። ካብ ከረን ክወርዱ ከለዉ ኢየሱስ ወዲ ሰብ ካብ ሞታት ክሳዕ ዝትንስእ እዚ ዝረአኹሞ ንሓደ እኳ ኣይትንገሩ ኢሉ ኣዘዞም። ደቀ መዛሙርቲ ከዓ ንምንታይ ደኣ ጸሓፍቲ ቅድም ኤልያስ ክመጽእ ይግባእ ዝብሉ ኢሎም ሓተትዎ። ንሱ ከዓ መሊሱ በሎም ብሓቂ ቅድም ኤልያስ ይመጽእ ንኹሉ ድማ የቕንዕ። ኣነ ግና እብለኩም ኣለኹ ኤልያስ ቅድሚ ሕጂ መጺኡ ከም ዝደለዩ ገበርዎ እምበር ኣየለለይዎን። ንወዲ ሰብ ድማ ከምኡ ንሳቶም ሓሳረ መከራ ኸጽግብዎ እዮም። ሽዑ ደቀ መዛሙርቱ ብዛዕባ ዮሐንስ መጥምቕ ከም ዝበሎም ኣስተውዓሉ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣመን ቃለ ቅዱስ ወንጌል
ወተወለጠ ራእዮ በቅድሜሆሙ ወአልባሲሆን ኮነ ጸዓዳ ከመ በረድ ይቤሎ ጴጥሮስ ለኢየሱስ ሊቅ ንንበርዝየ ወንግበር ሰለስተ ማኅደረ አሐደ ለከ ወአሐደ ለሙሴ ወአሐደ ለኤልያስ ንግበር ማኅደረ ወተወለጠ ራእዮ በቅድሜሆሙ ወአልባሲሆን ኮነ ጸዓዳ ከመ በረድ ይቤሎ ጴጥሮስ ለኢየሱስ ሊቅ ንንበርዝየ ወንግበር ሰለስተ ማኅደረ አሐደ ለከ ወአሐደ ለሙሴ ወአሐደ ለኤልያስ ንግበር ማኅደረ ሃሌሉያ ሃሌሉያ ደብረ ርጉእ ወደብረ ጥሉል ወደብረ ጥሉል ለምን ትትነስእ ለምን ይትነስኡ አድባረ ርጉዓን አድባረ ርጉዓን ደብረ ዘሰምሮ ደብረ ዘሰምሮ ያድር ውስቴቱ የሃድር ውስቴቱ እግዚአብሔር እግዚአብሔር አማን ተሰብሐ በደብረ ታቦር ተሰብሐ እምደብረ ታቦር ሃሌሉያ ደብረ ወደብረ ጥሉል ለምን
ያድር ውስቴቱ አማን ተሰብሃ በደብረ ተሰብሃ በደብረ ታቦር ሰምሮ የሃድር ውስቴቱ እግዚአብሔር አማን ርዘዘ
እግዚአ በየ አማ አማን ተሰብሃ እምደብረ ታቦር አማን በአማን አማን በአማን ተሰብሐ አማን በአማን ተሰብሐ በደብረ ታቦር ተሰብሐ በደብረ ታቦር አማን በአማን አማን በአማን አማን በአማን አማን በአማን
በደብረ ታቦር
በደብረ ታቦር ተሰብሐ በደብረ ታቦር አማን በአማን አማን በአማን ተሰብሐ አማን በአማን አማን በአማን ተሰብሐ በደብረ ታቦር ተሰብሐ በደብረ ታቦር ተሰብሐ በደብረ ታቦር ተሰብሐ በደብረ ታቦር አማን በአማን አማን በአማን ተሰብሐ አማን በአማን አማን በአማን ተሰብሐ በደብረ ታቦር ተሰብሐ በደብረ ታቦር ተሰብሐ በደብረ ታቦር ተሰብሐ በደብረ ታቦር አማን በአማን አማን በአማን ተሰብሐ አማን በአማን አማን በአማን ተሰብሐ በደብረ ታቦር ተሰብሐ በደብረ ታቦር ተሰብሐ በደብረ ታቦር ተሰብሐ በደብረ ታቦር ደብረ ዘምሮ ያሃድር ውስቴቱ እግዚአብሔር አማን በአማን ተሰብሐ በደብረ ታቦር ደብረ ርጉእ ወደብረ ጥሉል ይትነስኦ አድባር ርጉዓን ደብረ ዘሰምሮ ያሃድር ውስቴቱ እግዚአብሔር አማን ተሰብሐ በደብረ ታቦር ወተወለጠ ራእዮ ተቀድሞ ወአልባዜሆኒ ኮነ ጸዓዳ ከመ በረድ ጴጥሮስ ይቤሎ ጴጥሮስ
በርዝየ ወንግበር ሰለስተ አሃደ ለከ ወአሃደ ለሙሴ ወአሃደ ለኤልያስ ንግበር ማይደር አሃደ ለከ ወአሃደ ለሙሴ አሃደ ለከ ወአሃደ ለሙሴ ወአሃደ ለኤልያስ ንግበር ማይደረ ወአሃደ ለኤልያስ ንግበር ወአሃደ ለኤልያስ ንግበር ማይደረ ወአሃደ ለኤልያስ
ንግበር ማይደር ወአ
ማይደረ ወአደ ማይደረ አደለከ ወአደ ለሙሴ አደለከ ወአደ ለሙሴ ወአደ ለኤልያስ ንግበር ማይደረ ወአደ ለኤልያስ ንግበር ማይደረ ወአደ ለኤልያስ ንግበር ማይደረ ወአደ ለኤልያስ ንግበር ማይደረ አደለከ ወአደ ለሙሴ አደለከ ወአደ ለሙሴ ወአደ ለኤልያስ ንግበር ማይደረ ወአደ ለኤልያስ ንግበር ማይደረ ወአደ ለኤልያስ ንግበር ማይደረ ወአደ ለኤልያስ ንግበር ማይደረ አደለከ ወአደ ለሙሴ አደለከ ወአደ ለሙሴ ወአደ ለኤልያስ ንግበር ማይደረ ወአደ ለኤልያስ ንግበር ማይደረ ወአደ ለኤልያስ ንግበር ማይደረ ወአደ ለኤልያስ ንግበር አሐደ ለከ ወአሐደ ለሙሴ ወአሐደ ለኤልያስ ንግበር ማይደረ ሃሌሉያ የቴ ማርያም እምነ ወእሙ ለእግዚእነ ሳሊ በእንቲአነ ደመና ብሩህ ዘከለላ
መልአክ በሰላም ተናገራ ወይቤላ ፍስሕት ቡርክተ አንተ እምአንስት ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ መሐረነ ክርስቶስ መሐረነ ክርስቶስ ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን ቅዱስ ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይመው
ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ወስተ ሰማያት ወነበረ በየማነ አቡዕ ዳግም ይመጽእ በስብሐት ይኰንን ሕያዋነ ሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ስብሐት ለእግዚአብሔር ዘይትረአ አምላክ ብኩልን ትናና ነምልኸካ ኣለና እዎን ኹጡብ ሓያ ዝኾንካ ጎይታ ናይ ንጎ ምስጋና ንውፍልካ ኣለና ብዓርዚ ምሕረት ናይ ነፍሲ ፈጣሪያ ዝኾንካ ኣምላክ ቅንጣር ዓለም ካብ ኣም ተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ በጥቓል ኢኻ ንስኻ ብዘይቋር ምስጋናን ባዕሩኽ ሰራዊት መላእኽትን ተመስገን ኢኻ ብዘይተፈጠርካ ቧ ዝፈጠርካ ንጹህን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍ ብርሃን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍለና ህዝብኻ ንዓኻ የመስግን ፍጹም ጸጋ ሃብ ጸጋ ዝኾንካ ርእሰ አእምሮ ነፍስ ፈጠረ መዝገበ ጥበብ ረዳኢ መንፈስ ቅዱስ መሃብ ዘብት መምህር ቅዱሳን መሰረተ ዓለም ዝኾንካ ጸሎት ንጹሃን ተቐበል ወልድ ዋሕድና ኸ ነመስግን ኣለና ቀዳማይ በኹርና ኣብ ቃል ነዞም ንጽዋዓካ ንዓና ዝኸውን ንኹሉ ጸጋ ናትካ ጸጋ ዝሃብካና ንስኻ ኢኻ ወነውሩ ዘይብሉ ንጹህ ኣቦ ጻጸም ቁንቁንን ዘይበላሹ ወሃብቲ ዘለዎ ነቶም ብንጹህ ልቢ ዝኣምኑኻ ትህብ ንመላእኽት ከመስግኖ ዘፍትሮም ዓለም ከይተፈጥረ ዝነበረ ዘይጠፍዕ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመት ኣርዕካ ብፍቓድ ኣቦኻ ብራኻልና ካብ ማዕሙቕ ጸልማት ናብ ብርሃን ኣውጻእካና ካብ ሞት ኣድሕንካ ህይወት ሃብካና ካብ ባርነት ሓራ ኣውጻእኻና ብመስቀልካ ናብታ ኣብ ሰማይ ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት እውን ኣዘዝካና ኣምላኽ ባዕልኻ ኢኻ ዝቐረብካና ስለዚ ጎይታ ንሕና በሮትካ ንዓኻና ኣምላኽና ክንውድስ ብዘይምቁራፅ ኩሉ ሰዓኸ ነመስግንን ብርሃን ሃበና ህዝቢ እውን ንዓኻ ይውድስ ኣለዉ ምስና ዘለዓለም መንግስትኻ እዚ ምስጋና እዚ ንሳልሳ ግዜ ከኣፍና ንቕርብ ኣለና ኩሉ ፍጥረት ድማ ብምርዓድ መንፈስ ረብዓትን የመስግነካ ኣሎ ኦ ኩሉ ነፍሲ ረብዓ ኩሎም ነፍሳት ጻድቃን ባዕኻ ጸኒዖም ዝነብሩ መናፍስም ጽኡም ወሓስም ኣባላት ካባና ዘዳኻ ካብ ጥፍኣት ወደ ቢወት ዝኾንካና ንስኻኻ ናብቲ ናይ ዘለዓለም ተስፋ መድሓን ዘለዎ ጸጌም ኤጎ ዝኾንካና ንስኻኻ ነቶም ኣብ ባሕሪ ጭነቁ ተድሕ ነቶም ኣብ ምድረ በዳ ዘለኹ ኣብ ጸጋኻ ትሕው ነቶም ኣብ ጽኑዕ ማእሰር ዘለኹ ኣምሳቶም ትነብር ካብ ማእሰርቲ መስፈታሕኻና ንመሳኪን ዝበኺኑ ዝናዘም ነቶም ጻመው ድማ ብመስቀሉ ዝብጀቦም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርቕን ንስኻኻ ጎይታ ነቢያትን ሃዋርያትን ብሕብኑ ዘመስግኑኻ ንዓኻ ንውድስን ነመስግነካ ኣለና ኣብ ማህደር ህይወት ምንትኻ ንዕረፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጎይታ ንኩሉ ንኣሽትን ንዓበይትን ንመመሓደሩን ንህዝቡን ንጓሳን ንማጓሲኦም ብምሕረትካ ሓልኦ ጎይታና ኣምላኽናን ብሩኽ መንግስትናትካ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ዘያ
ምስለከ ስለ ጸጋ ዘእግዚአብሔር ያሃሉ ምስለ ኩልክ ምስለ መንፈስከ ለአምላከ ህሊና ልብከ ብነ አበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ ውስተ መንሱ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሶም ዝሕሉ ካብ ጥንትን ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርህ ዘይሓልፋ ጎዝብ ካብ መዓንቀፍ ጸልማ ዘውፃኻና ዘይርከብ ብርሃንካ ፀግኻና ነቶም ባኻ እናምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሳዕ ካብ ባረቱ ዘይርቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነፍሲ ዘይጥነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓጂርዎም ዝነብር ሊቃነ መላእኽቲ ምስጋና ማልየት ሰማዕ እዩ ኦ ጎይታ ንልመነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ባኻ ድማ ክንፀንዕ ብእምነት ዘየቋርፅ ቃል ሃበና ጎይታ ንሕና በረትካ ነመስግነካ እግዚኦ ጎይታ ኢየሱስ ክርስቶስ ለመናና ስምዓናን አባሳትካ ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽህ ብሕማም ተታሕዝመሕ ወይ ንጽማማት ተወስኾንካ እዮም ንመዘለፎ ንጸልማትካ ሰቃዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብሉ ንቅዱሳኑ ዘብርህ ፀሓዩ ብምድብ ፍታው ንኩሉ ስልማት ዓለም ዝፈጠረ ይሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላዊ ዘይበርስን ዘይምርመርን ዘይርአ መንፈስነት ዝበሰርካና ንስኻ ምስጉን ኢኻ ስምካውን መስተንክሪ ኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ምስጋና ዝንሳልሳይ ጊዜ ናባኻ ንቕርብ ኣለና ዘይልወጥናትካ እምነት ሃብካና ኣቦኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም ባኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላእ መንፈስ ክንርግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ሁንካ ድማ ዓረካና ኦ ጎይታ ነቶም ዝልምነኻ ስምዓዮም ጎይታ ዘምልምነካ እውን ኣይንከሰስ ኣብ ግዜ ክሰሳብ ልዕሊ ዘላኢና ድዓወት ሃበና ካብ ምጥራል ጸላእ ክንሕሎ ዘየቋርፅ ጸሎት ሃበና
وزلالماون نقصنا مع عن مبلسات صنعن عن زختمات تقبل بحتيات نزل خش ملس كان عايش وقال بمنطفات ملس أبيت ما صرت نزلون على إحنا وقيتنا أملاخنا بروح من قصنا تكايمو نخلنا تقع خننا ولك لنا كون سوانا اسم لك اغزيو أملاكنا من قص برو آمين يهالو مثلك مثلنا منفسك الأملاك رتو عكب البابنا علبنا نزبر غلنا سلمات حلنا نارحي كابنات كايم رزق للكنا نسخا نتتفات وفينا تسمس كلو دخل عن كايو بزيت افك عدس كابت ازاز كارما ستات تفنت تتفر لخيب متو دخن تبجي خيو قويتا من تزن احنا بارت كان مسجنك كالون نسيبهاك سكالنا لك أنا ملاقت بزي قوار مسكانا مالية كل ساعة مسكون خايخا وقويتا زاقاستي باكوتي أنتم مالية كل ساعة مسكون خانا كبر مسكانا يقدم مساقازنا بري ناتكا قالن ناتكا مخرن ناتكا طوبن ناتكا مبصحن زلاكا عالم كي تفتر مساقال وزخونة هو اتبهر سبن مدحان بسقاز تقلتك قال كبار تحت يا زوطان ودخان فران قويتانا يسكر سلسلة زوقويتا نحنا بارود كانوا ودسك لنا نو يدسك كم عمق لبنا انصار ساقزي وداسي نقرب لنا نفس تعوتات زر نچنو من فيشل زي بلين توم تصد زقبلهم من زرودهم من توم رغرغ حد يطحيتم سغي مدحني انتم يا زحل نكف عزب كللهم عركم من انصار كان مسكرلهم نصحن مدريام بصدق نسوع وسمعي مبلات كدان زغتا ما زالنا تامرام زغان امنتن منفسن ابصغان حيلن كتكون تخلبه كريستيان قن مرازب وغويتا كعرفنا كل ساعه خنا ودسنا بو امثال منغسخا بلباتنا نفلط علينا باغام فقرو دخان غويتانا ኢየሱስን بو مسغانان صنعاتن زلكان زلعالم عالم اغزينا ኢየሱስ زبطو لك العالم سبحات لزان كهنة كبرنا سبحات لولد نفوسنا امتنهما سبحات لمنفس قدوس لزهوسنا اماريا لمنفس قدوس አሜን ይበሉ መላእክተ ሰማይ በኪዳነ ቃሉ ስልስባ ቃሉ በአማኒ እርስሙ በማርያም ወላዲቱ ለመነና መሐረ አምላክ መሐረና ይቅረባሃላ አምላክ ረበለልና ጾምና ጸሎትና ሱባኤና ማህሌትና መዝሙርና ዕጣንና መስዋዕትና ሁሉ ድማ እግዚአብሔር አምላክና ተቀበለልና ስኻትሪኦ ስኻት ተቀበሎ ግበረልና ተቀቢል ካሪኻ ድማ ስኻት ተኸብረሉ አና ድማ እግዚአብሔር አምላክና ኃጢአትና ተጠምሲሱ موداتنا صبيقو غس كان نريالو غبرلنا نعلم سلام نزازلنا يا هاجر سلام نهاجرنا نزبنا نغرابتنا منغنا سلام حبنا عود عامتنا بارخلنا قدسلنا كم تنحوري الزمهر كيوم
ኣብ ሰማያት ትነብር ኣቦና እናበልና ንፅዋዓካ ኣሎና ሰማያት ነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎ በደልና በሳና ሓደገልና ካብ ኩሉ ክባኣድነና ፈተና ይፈትና መንግስትን ሓይልን ክብርን ንዘለዓለም ናትካ እዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካሎ ሕሊናኺ ድንግል ኢኺ ምስጋኺ ድንግል ኢኺ ዓደ እግዚአብሔር ጐይታ ሰራዊት ሰላም ለካሎ ስኺ ካብ እንስቲ ብርክት ፍረኸርስኺ እውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኻ እዩ። ኦ ፍስሕቲ ደስ ይበልኪ ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ አብዝ ልቦና ዝኹን ምእንቲ ገዛእ ርእሶምን
ምእንታኻ ንጹህ መስዋእቲ ኣብ ዘቕርቡሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምብ ኣሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምእንታኻ ደኒኖ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊ ኣብ ዝመፆ ግዜ ሕፂቱ ንመርዓዊ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝሰርዕ ዝረኣየ መርዓዊ መና ኣሎ። እግዚኣብሔር ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ። ዓለም ካብ ዝፍጠር ካብ ዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ንዘለኣለም ህያው ኮይኑ ክነብር ናብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ንዘለኣለም ምስጋና ይኹን ኣሜን። ናይ ንስሓ ጸሎት። ወጎይታ ኩሉ ዓለም ዝሓስካ እግዚኣብሔር ኣቁስ ነብስና ስጋናን መንፈስናን ትፉስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽና መድሓኒናን ኢየሱስ ክርስቶስ ነበርና ጴጥሮስ ንስኻ ከውሒኻ ብርሳ ውሑድ ያን ቤተ ክርስቲያን ካንፀና ይሲኦን ኣፍ ደጌታት ኣጋር ዝኽጥፍዋን ከውን ናውፅዋን ኣይኮልን እዮም። መፍትሒ መንግስተ ሰማያት ንኣኻ ክበካ ኣብ ምድሪ ኣሰርካ ኣብ ሰማይ ተኣስረ ኸውን እዩ። ኣብ ምድሪ ፈታሕካ ኣብ ሰማይ ተፈትሐ ኮይኑ ዝበልካ ንስኻ ኢኻ ሰቡእትን ኣርስትን ባሮትካ ኩሎም በብስሞም ብቓል መንፈስ ቅዱስ እተፈትሑን ናፃ ዝወፅን ሆነ ሓጥን በደለኛም ዝኾንኩ ብኣይ ብቓል ባሪኾም ብፍልጠትን ብዘይፍልጠትን እንተበደሉ ጎይታ ነዞም ኣገልገልትካ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዑ ሓልዎምን ተማሕፀኖምን ከምኡ ሓጢኣተኛን በደለኛን ዝኾንኩን ኣይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናፃ ዝወፅን ሆነ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ዝተፈትሑ ይኹንዎ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣትን ታሪኽና ይሰውትን ኣንስትን ባሮትካ ሓንስሖም ተቐበል። ናይ ዘላለም ህይወት ብርሃንካውን ኣብርሃሎም ጎይታ ኩሉ ሓጢኣቶም ሕደገሎም ንስኻ ኣለዋ መፍቀር ሰብ ኢኻ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስርየለይ ንኹሎም ሰብኡትን ኣንስትን ባሮትካውን ካብ በደልን ካብ መርገምን ኣድሕኖሞ ጎይታ ብንዛረቦም ብንሰርሖም ብንሓስቦም ኩሉን እንተበደልናካ ሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ጎይታ ዝተፈታሕና ናፃ ዝወፃና ግበረና ንኩሉ ዝኻን ፍትሓዮም ሓጢኣተኛን ዝኾንኩን ዓይን ኣገልጋሊ ኢኻን ፍትሓኒ ኦ ጎይታ ንርእሰ ሊቃነ ጳጳሳት ንብፁዕ ኣባ አንጦንዮስ ኣብ መንግስተ ሰማያት ኣብ ሕቑፋ ኣብርሃም ይስሐቅን ያዕቆብን አንብረልና ንኣናውን ካብ ብዙሕ ንብፁዕ ጳጳስና ኣባ መቃርዮስ ዘክረልና። ኦ ጎይታ ንመራሕቲ ሃገር መመሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቐሳውስትን ዲያቆናትን ኣነጉስትን መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽተማትን ሰቡትን ኣነስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለዎም ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም። ኦ ጎይታ ብቕኑዕ ሃይማኖት ፀኒዖም ዝዓረፉ ኣቦታትናን ኣዴታትናን ኣሕዋትናን ሓትናን ዘክሮም። ነብሶም ምስ ኣብርሃም ይስሐቅን ያዕቆብን ኣናዎም ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምብሓል ምጓዝና ብክሕደትን በርክሰትን ምስካሓትን ምስተለወጥ ሃይማኖትን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሰዓት ካብ ዝፈታተና ኩሉ ግብሪ ሰይጣን ካብ ሕጂ ክሳብ ንዘላለም ፈፂምና ከም ንልሓቅ ግበረና። ጎይታ ፍቓድካን ዝሌትካን ኩሉ ሰዓት ክንፍፅም ሃበና። ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወፃሕበልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስ ምስጋና ስልጣን ብዘለካ ለምን ኩሉ ሰዓት ንዘለኣለም ዓለም ኣሜን። ተሳልከ እግዚኦ ምድረከ ሃሌሉያ ሰላም ለክሙ ማይበራኒሁ ለክርስቶስ እለ ተጋባይክሙ ውስተ ዝንቱ ደብር ጳጳሳት ቀሳውስት ወዲያቆናት ሰላም ለከ
ኦ ደብረ ታቦር ዘከለሎ ብርሃን ይስየኒ ላህዮ እምኩሉ አድባር ተሳሃልከ እግዚኦ ምድረከ ሃሌሉያ ሰላም ለክሙ ኦ ማኅበራኒሁ ለክርስቶስ እለ ተጋባይክሙ ውስተ ዝንቱ ደብር ጳጳሳት ቀሳውስት ወዲያቆናት ሰላም ለከ ኦ ደብረ ታቦር ዘከለሎ ብርሃን ይስየኒ ላህዮ እምኩሉ አድባር ወሚጥመአተከ እምኔነ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሎ ማእከልክሙ አኀው
بسم أبن ولدن منفس قدس حد أملاخ منفس قدس بآخر سماء وسماوات ورينا مسوات زل لله قدس الله على زي عندي تفري هذا ساعة زي عندي تستدم مياه سلام እግዚአብሔር ምሳይን መስቀሉ من تخلو بطمنا بفرحاتهم قم نصليو ለአብርሃም በከዋክብት አሰርገ ወሰማይ እምኩሉ ፀሐየ ዓራየ መስቀል አብርሃም በከዋክብት አሰርገ ወሰማይ ሃሌሉያ መቦብሲ እመመናን ዘቦአብ ቤተ ክርስቲያን በጊዜ ቅዳሴ ወይዘማ መጻሕፍተ ቅድሳት ወይታገሰ እስከ ይቤሙ ጸሎተ ቅዳሴ ወይተመጠወ እምቁርባን ይሰድድም ቤተ ክርስቲያን ማማዘነ ሕገ እግዚአብሔር ዋዘቀረ ቁመተ እድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ዘመሃሩነ ሐዋርያት ባጵሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መናብቡ ህብስት ዘወረደ እምሰማያት ዋቤ ሕይወት ለኩሉ ዓለም ጎይታ ነዚ ቁርባን እዚ ንኣኻን ዘቕረቡን ምንቶም ዘምፅኡ ንዘክር ንኩሎም ኣብ ሰማያት ዘሎ ዓፅሞ ኣቦ ምስ በለፀ ድማ ብዛዕለ እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ናብ ቤት ጻድቕ መስዋእቲ ኣቦና ኣብርሃም ካብታ መለትካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ውሕቡን ግድ ዝኾነ ናይ ባሮትካ እሞሃም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስም ከምዚ ከም ዘከረብ ሰማያት ዘሎ መንግስትኻ ዘከሮም በዝብን ዘለዓለም ኣይትሕደጎም ጎይታ ገጽካ ዘለኹ ናትካ ገጽ ግን ዘለለኹ ገጽካ ካባያይ ትምለስ ተቆጢዕኻ ድማ ካብ ባርያኻ ይትፈለረዳ ኹነ ናይ ትግደፈና ኣምላኸይን መድሓኒን ከመሸለላ ይትበለኒ ኣውሎጅዮስ ርዮስ ኢየሱስ ክርስቶስ ወዲ ያው እግዚኣብሔር ኣግዮስ ማንቶስ ማልማ መጠን ኣምላኽን ክርስቶስ ኣምላኽና እዚ ሕብስ እዚ ንስሬት ሓጢኣት ዝኻ ምን ትኸውን ብሓቂ ብየማን ከዓ ተቢድካ ወንባርኽ ብሓይልኻ ቅዱስ መንፈስካ ኣጽነት ዝሕብስ እዚ ንስሬት ሓጢኣት ዝኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ በፍታም ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና። ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት ዝቕበሉ ይኹን ሓይልን በረኸትን ብርሃንን ቅዳሴነታ ቤተ ክርስቲያን እዚኣ ይኹን። እግዚአብሔር አምላክና በረኻ ቁርባን አቤል ዝተቀበልካና ኣብ ውሽጢ መርከብ ንኤልያስ ኣብ እምባ ቀርሜሎስ ዳዊት ኣብ ዓውደሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቀበልካ ከምኡ ናይ ሓጢ ባሪኻ መባእን ቁርባኑን ተቐበል በጂ ሓጢኣትኹም በዚ ዓለም ዝመፅእ ንሰናይ ዋጋ ፍደየሎምን ኩሉ ሰዕን ንዘለዓለመ ዓለም አሜን። እግዚአብሔር ሙሳያዩ ዘዶለኒ የብለይን ኣብ ልሙሻኻ ይውዕለኒ ናብ ዝዓርፈሉ ማይ መርሃኒ ንሱ ንነፍሰይ የህራ ምንተይ ስሙ ኢሉ በመንገዲ ጽድቂ መርሃኒ በትርሃን ምድሪ ስራን ይጸናናኒ ንስኻ ምሳይ ኢኻሞ ብሩባሩባ ደነሞ ጥድዋን ተኸትኩ ቱፉ ኣፈረንየ ንስኻ ኣብ ቅድሚ ገጸላተይ ማዲት ሰርዓለይ ንርእሰይ ብዘይቲ ተለኽዮ ጽውዐይ መልኡ ይጅርባሎ ብሓቂ ሳልን ምሕረትን ብኩሉ ዕድመይ ትጸብዓንየን ኣብ ቤት እግዚኣብሔር ድማ ንዘላለም ትነብር እየ። ምስራና ንኣብ ምስራና ንወልድ ምስራና ንመንፈስ ቅዱስ ሎሚ ኩሉ ሰዓት ንዘላለም ዓለም አሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ መፀውዕኻና መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለቦትካዮ
نزاب قدمي هذا قربوين خم قبر حجون باركوا عن صحيون كل سعن هيوت نفسنا سكانان منفسنا يكون أبو المنفس قد مسانا غون موين دستان حقوس ملا نسناي نجرني هيوت مدحاني تنسريت حاتيات لبنا نفوس مخر منفس قد سنون لمن كل سعن نزل عالم عالم بحق يسب زغن كاملا كاب كبر دم كان زوجين زغن تعمل بركة يقول آمين لوز حزق زيابير أملاخنا بروخ يو آمين واحد ويتانا مدحينا يذكر سوسهم بروخ يو آمين متنا علم زغن بركة منفس قدسهم بروخ يو آمين لوز حزق زيابير أملاخنا بروخ يو آمين واحد قويتنا نملكنا مدحينا يذكر سوسهم بروخ يو آمين متنا علم زغن بركة منفس قدسهم بروخ يو آمين معرن زغن نسلس قدس آبن ولد منفس قدس كبر مسكانا نقبال من كل ساعة نزل عالم عالم أبوتاتين عواتين من تاين من تزمس واتزن صلوا እግዚአብሔር ዝለመን ካየ ሁሉ ይስማዕ ኻናይት በኩሩ ክርስቶስ ካህና ዝኾነ መልከ ጼዴቅን አሮንን ዘካርያስን መስዋዕት ከም ተቀበለ መስዋዕት ካን ቁርባን ካን ይቀበለል ካን በል አቡነ ዘበሰማያት ነብር አቡነ ስምከ ይቀደስ መንግሥትከ ትምጻእ በሰማይ ከመ በምድር ይሁን ሃይለነ ጌራና ሎሚ ሀበና ንሕና ንበደለና በደሎም በደልና ካብ ኩሉ ወርና በደልና ፈተና መንግሥትን ኃይልን ክብርን ዘለዓለም አሜን ወርዚ مريم بن قدوس رورل من السلامة سلام بينه أبي كسيس بزلت كهل ذكرني نخنت كحلوا مسوات خان قرآن كان بورقص يقبل الكعبويتا كتاد حنا نسمر قويتا كدحنا نسمر قويتا كدحنا نسمر قويتا كدحنا نسمر رايح صاحب زلنا يا بفرحة እግዚአብሔር ደው ንበል መንፈስ ቅዱስ አማን ቅዱስ በአማኑኤል ቅዱስ መንፈስ ቅዱስ እግዚአብሔር ኩልክም ምህረቱ ላዕሌነ ለእግዚአብሔር
አሜን ሃሌሉያ ለኩልከሙ ሰናይ ነገር ንዝገበረልና ይቅረባሃል እግዚአብሔር አቦን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖለና ሰዊርና ረዲእናን ይሓልውናን ኣቕሪቡናን ተቐቢልናን ተማዕቂብናን ኣጽኒዕናን ክሳብ ሰዓት እዚያውን ኣብፅሒና ሕጂ በዛ ቅዱስ ዕለት እዚያን ብኩሉ ዘመን ህይወትና بفصم سلام كحلونا كل نزحز እግዚአብሔር አምላኽና ንለምኖ እግዚአብሔር አምላኽና መንተኽ ምሕረና ይቅር ክብለና ጎይታና እግዚአብሔር ኩሉ ትሕዛቡን ጎይታ አምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝተወርካናን ዝረዳእካናን ዝሓለኻናን ነባኻውን ስለ ዝቕረብካናን ዝተቐበልካናን ስለ ዝዕቀብካናን ዘጽናዕኻናን ክሳብ ዛ ሰዓት እዚያውን ስለ ዘብፅሕካና ነመስግነካ ኣለና رمي معرنا ارزيا بير ويسال ليلنا ويتوجف صلوة وسيلة من الجندو سانيه بنتيانا بزيسيني كل جزي يرسين دلوانا كمن ساي امسودا في مسير برود ويسرائيلنا عطاوي يا እግዚኦ ተሳለነ ለኩል مثل منفسك كلن زحات እግዚአብሔር አቦን ጎይታና አምላኽናን መድኃኒናን ኢየሱስ ክርስቶስ ለሁሉ ሁሉ ግብርን መንት ሁሉ ግብርና ውስጥ ሁሉ ግብርና መስገነካ ኣለና لعل خلهم زخونة حنت قدس بيت كريستيان من تتموان مسوات قداميات عسراتنا مذكرتا مسغانان بزحون وحدن حبون غودن زقربو كبو نادلي زهبون زبلون بليتام مقسس ما يقبل اللهم نخل برخة سلطان زلو እግዚአብሔር አምላኽና እዩ
በእንተ ለያበውኡ መባእ እግዚኦ ተሳለነ ሰላም ለኩልክሙ ውስተ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃልና መሕወይ መንፈስ ቅዱስ ካብ ሰማያት ዝወረድካ ናይ ህይወት ነብሲ ንስኻ መን ተድሕነት ዓለሙ ነብሩ ዘይብሉ መስዋዕቲ ከም እትኸውን ኣቐዲምካ ነገርካ ሓጅኻ ካብ ሕያውነትካ ሰናያት ንምሕፀና ኣለና ወከር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ሕብስቲ እዚ ባርኮ ነዚ ጽዋዕ እዝን ቀድሶ ንኽልቲኦምን አንጽሓዮም ነዚ ሕብስቲ እዚ ንጹህ ስጋን ከውለውጦ ኣብዚ ጽዋዕ ዝተቐድሖ ኮይኑ ክቡር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቕርብ ኣለና ርሩም ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለመ ዓለመ ኣሜን በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብዚ ብሩኽ ፃሕሊ እዚኣ ንቢርና ኣለና እሞ ነዳወይን ስጋኻ ከም ዝገነፁ ከም እዳዊ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ካብ ኣብን ወልድን መንፈስ ቅዱስን ረኺቦም እሞ ሎምን ኩሉ ሰዓት ንዘለዓለመ ዓለመ ኣሜን እዛ ቦታና ሃዋርያን ፀባ ሌሊት ፃዩ ባልዑ ዝኾነ ይኹን ኣብ ልቡ ቂምን በቀለን ጭናትን ጽልእና ያድር ስግዱ ለእግዚአብሔር በፍርዓት እግዚኦ ንሰግድ ወንሴብሐከ ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል ማሕወይትን መድሓኒትን ዝኾነት መከራ መስቀልካ ካባና ናይ ሓጢኣት ማእዘርቲ ስበተካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ኣገልገልትኻን ሃዋርያት ጥፊልካ መንፈስ ቅዱስ ዘኽደርካሎም መንፈስ ቅዱስ ተቐበሉን ዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ናይ ሓጢኣቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንጹሓን ኣገልገልትካ ኣብዚ ዓለም እዚ ሓጢኣት ከሰስርዩን ኩሉ ማእሰርተ ዓመፃን ክፈትውን ክኣስሩ ንስኻ ስልጣን ክነት ይብካ ሕጂ ካብ መፍቀር ሰብ ካብ ምሕረትካ እንደምን እንደልና ኣለና ምእንቲ ዘንባረትካ ሰቡትና ንስና ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ርኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰውዒኻ ርእሶም ኣድኖም ዘለው ኩለን ምእመናንን ማእመንትን ልመነካ ኣለና መገዲ ምሕረትካ ፅረገልና ኩሉ መእሰር ሓጢኣትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግሩ ኮነ ብምዝራብ ወይ ከዓ ፍልጠንቲ ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦለዋህ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝብኻን ፍትሓዮም ኦ ጎይታ ንዓና ድማ ፍርሃት ስምካ ምልኣና ቅዱስ ፍቃድካ ምስፃማ ፅንዓና ኦለዋህ ጎይታና ኣምላኽናን መድሓንናን ኢየሱስ ክርስቶስ ንስኻ ኢኻ እሞም ምስጋናን ክብርን ንዓኻ ነቕርብ ኣለና ሰማዮም ዝኾነ ረቦኻን ምሳኻ ማዕረ መሕወዮም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ምንቲ ቅዱሳት እግዚአብሔር ብምሕረቱ ስምራት ክደብረና ምንቲ እዚ ሓድነት ስድራኡ ደሞ ንለምን ናቱ እምነት ብንጹሕ ንሕሉ ክህበና ምንቲ ሃይማኖትና ንለምን ክሳዕ መፈጸምታ ብሕብረት መንፈስ ቅዱስ ክህልወና ምንቲ ማሕበርና ንለምን እግዚአብሔር ኣብ ኩሉ መከረና ፍጹም ትሰጽድረስቲን ጽናትን ክህበና ምንቲ ትሰጽድረስቲ ነፍሳትና ንለምን እግዚአብሔር ምስኦም ምንቲ ክቆጥረና ምንቲ ቅዱሳን ሰማዕታት ንለምን አሜን። ኦ ጎይታ ይቅረበለልና
ንሳቶም ከም ዘስምርዎ ንሕና እውን ተነስምሮ እግዚአብሔር መንቲ ትህበና ዕድሎም እውን ትከፍለና መንቲ ልቡኻት ሐዋርያት ንለምን አሜን። ኦ ጎይታ ይቅረበለልና። እቲ ናቶም ሰማዕትነት ክንፍጽም እግዚአብሔር ትህበና መንቲ ቅዱሳን ሰማዕታት ንለምን አሜን። ኦ ጎይታ ይቅረበለልና። ብንጹህ ልቦና ናይ ሃይማኖት ቃል ብዘይንዱለት ተቃንዑ ንቤተ ክርስቲያን አገልገልታ ነሳቶም እዮም እሞ እግዚአብሔር ንነዊሕ ዘመን ክህቦም እንቲ ርእሰ ሊቃነ ጳጳሳት አባ አንጦንዮስ ብፁዕ ሊቃነ ጳጳስና አባ መቃርዮስ ንለምን እግዚአብሔር ናይ ክህነት ስልጣን ካብቶም ከየርሓቐ ትድሃትን ፍርሃትን ክሳዕ መፈጸምትታት ክህቦም ጻማኦም ድማ ክህደቕበል ምእንቲ ቀሳውስቲ ንለምን እግዚአብሔር ፍጹም ቅልጥፍና ክህቦም ብንጽሕና ክቐርቡን ጻማኦምን ፍቅሮምን ክዝክር ምእንቲ ዲያቆናት ንለምን አሜን። ኦ ጎይታ ይቅረበለልና። እግዚአብሔር ድሌት እምነቶም ክፍጽሙ ትድሃት ክህቦም ምእንቲ ተራዳእቲ ዲያቆናት አንበብትን መዘምራንን ንለምን አሜን። ኦ ጎይታ ይቅረበለልና። እግዚአብሔር ልማኖአን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማእን ክቕበልን ምእንቲ መበለታትን ረዳኢ ዘይብለንን ንለምን አሜን። ኦ ጎይታ ይቅረበለልና። እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንለምን አሜን። ኦ ጎይታ ይቅረበለልና። እግዚአብሔር ኣስቢተ ርእሶም ክህቦም ምእንቲ ዕዱሳት ሰባት ንለምን አሜን። ኦ ጎይታ ይቅረበለልና። ብንጽሕና ኮይኖም ክህልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን አሜን። ኦ ጎይታ ይቅረበለልና። እግዚአብሔር ሰናይ ዕድልን ሓጢአት ንምስስራይ ካልኣይ ምውላድ ንዝረክብሉ ጥምቀት ክህቦም ብማሕተም ቅድስት ስላሴ ክሓትሞምን ምእንቲ ንኡሰ ክርስቲያን ንለምን አሜን። ኦ ጎይታ ይቅረበለልና። እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንለምን አሜን። ኦ ጎይታ ይቅረበለልና። እግዚአብሔር ፍርሃትን ጥበቡን ክህቦም ምእንቲ መኳንንትን ሰበስልጣንን ንለምን አሜን። ኦ ጎይታ ይቅረበለልና። እግዚአብሔር ንነፍሲ ወከፍ ዘጥዕሞን ዝሐሾን ድልየቱ ኣቀዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን አሜን። ኦ ጎይታ ይቅረበለልና። እግዚአብሔር ብመንገዲ የማን ክመርሖም ናብ ማሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነዱ ሰባት ንለምን አሜን። ኦ ጎይታ እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙዓትን ንለምን አሜን። ኦ ጎይታ ይቅረበለልና። እግዚአብሔር ፈጺሙ ከረዳድኦም ምእንቲ ሕዙናትን ጉህያትን ንለምን አሜን። ኦ ጎይታ ይቅረበለልና። እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እስራት ንለምን አሜን። ኦ ጎይታ ይቅረበለልና። እግዚአብሔር ነናብ ሃገሮም ክመልሶም ምእንቲ ምሩካት ንለምን አሜን። ኦ ጎይታ ይቅረበለልና። እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም ክከፍሎም ምእንቲ ዝተሰዱ ሰባት ንለምን አሜን። ኦ ጎይታ ይቅረበለልና። እግዚአብሔር ብቕልጡፍ ክፍውሶም ምሕረቱን ጸጋኡን ክልእ ከሎም ምእንቲ ሕሙማትን ድውያትን ንለምን አሜን። ኦ ጎይታ ይቅረበለልና። እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንለምን አሜን። ኦ ጎይታ ይቅረበለልና። እግዚአብሔር በደሎም ከይሓሰበ ካብ ቁጣኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ኣሓትና ንለምን አሜን። ኦ ጎይታ ይቅረበለልና። እግዚአብሔር ዝናም ኣብ ዘልዮ ቦታ ክዝንም ምእንቲ ዝናም ንለምን አሜን። ኦ ጎይታ ይቅረበለልና። እግዚአብሔር ንኣፍላክ ክሳዕ ወሰኖምን ኣእሞምን ክመልእ ምእንቲ ማየት ኣፍላክ ንለምን አሜን። ኦ ጎይታ ይቅረበለልና። እግዚአብሔር ንምድሪ ዝራእን ዘጸደን ክህባ ምእንቲ ፍረ ምድርን ነዞም በረከቱ እንልምን ዘሎና ዓይነ ልቦናና አብሪሁ ብመንፈስ ሰላምን ፍቅርን ክጸምደናን ዘለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን አሜን። ኦ ጎይታ ይቅረበለልና። እምበኣር መንፈስ ቅዱስን ሰንስ ለቢውናም ፀቡቕ ክንዓቢ ብስሙም ክንመካሕ ኣብ መሰረት ነቢያትን ሃዋርያትን ክንነት ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ
ومنبذك
መጻእከ ወአዳንከነ እግዚአብሔር አምላኽና ቀደም ቢል ባሪኸያስ ወልደ ነዊ ቅጽሪ ኢያሪኮ ዘፍረስካ ከምኡ በቃይ ባልኻ ቀጽሪ ሓጢኣተይን ቅጽሪ ሓጢኣት ዝኾና ፍርስ መልኣኽና በኣትዩ ኣብ ቅድሚያ ደው ኢሎም ንተጸጋ ተሓጐሲ ባሂበል ክበላ እግዚአብሔር ንዛዩ ንስኺ ኻበ ነፍሲ በረኽቲ ኢኺ ተቐድሶን ብሩኽ እዩ ክርስቶስ ወዲ ክለምንልና ሓጢኣትና ክሓርገልና ስብሃት ወክብሪ ለስሉስ ቅዱስ ይደሉ ይደልዎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ እዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ እዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ እዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ እዜኒ ወዘልፈኒ ለዓለም ወለዓለም ዓለም አሜን። ኦ አበይ ቀስብ ጸሎትካ ቅደስ ዘከረኒ እግዚአብሔር መስዋዕትኻ የምዕዝ መዓዛእታን ክነትካ ኣብ ጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮን ዘካርያስን ከም ተቐበለ ይቀበለልካ ይፍቲ። ኦ ኣበይ ቀሲስ ብቅዱስ ጸሎትካ እግዚአብሔር መስዋዕትኻ የምዕዝ መዓዛእታን ክነትካ ኣብ ጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮን ዘካርያስን ካህናትን ከም ተቐበለ ይቀበለልካ ይፍቲ። ቅዱስ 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 እግዚአብሔር ጸዋት ፍጹም ብሎ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ኩሉ ንጎይታናን መድሓኒናን ኢየሱስ ክርስቶስ ዘይፍቅሮን ብክልተ ወድን ድንግል ማሕደር መንፈስ ቅዱስ ካብ ዝኾነት ቅድስቲ ድንግል ማርያም መውላዱ ዘይኣምን ዘበለን ጳውሎስ ከም ዝበሎ ርሳዕ ሓድሽ ምጽኣት ጎይታና ፍሉይ ይኹን። መልእኽቲ ጳውሎስ ናብ ሰብ ዕብራውያን ምዕራፍ 11 ከፈሊ 23-29 ሙሴ ምስ ተወልደ ወለዱ ጽቡቕ ህፃን ምዃኑ ርእዮም ኣዋጅ እቲ ንጉስ ከይፈርሁ ብእምነት ንሰለስተ ወርሒ ሓሃብዎ። ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ዓበየ። ንጊዜኡ ብኃጢአት ባህ ካብ ዘብሎስ ምስ ህዝቢ ኣምላኽ መከራ ክጸግብ ሓረየ። ናብቲ ዓስቢ ኣማዕድዮ ስለ ዝጠመተ ካብ ሃብቲ ግብፅስ ምእንቲ መሲሕ ውርደት ምቅባል ብዙሕ ሃብቲ ገይሩ ቆፀሮ። ነቲ ዘይረአ ስለ ዝረኣየ ጸንዐ።
ንኹራን ንጉስ ከይፈርሀ ድማ ብእምነት ንግብፂ ሓደጋ እቲ ብኹሪ ዝቐዝፍ ዝነበረ መልአከ ሞት ምእንቲ ከይቀርቦም ብእምነት ናይ ፋሲካን ምንጻግ ደምን ስርዓትን ገበረ። ደቂ እስራኤል ንባሕሪ ኤርትራ ከም ብንቑፅ ምድሪ ገይሮም ብእምነት ተሳገርዋ። ግብፃውያን ግና ከምኡ ክገብሩ ምስ ፈተኑ ተባሒጦም ተረፉ። ቀጽሪ ኢያሪኮ 7 መዓልቲ ምስ ዞርዎ ብእምነት ወደቐ። ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ዶያን ዘነሳይከ አክሊለ ሰአል ወጸልይ በእንቲአነ ያድኅን ነፍሳትነ በብንታ ሳሄሉ ወምሕረቱ በእንተ ስሙ ቅዱስ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ናይ ጎይታናን አምላክናን መድኃኒታችን ኢየሱስ ክርስቶስ ሐዋርያውን አገልግሎቱን ጴጥሮስ ዝተነገረ ቃል እዚ እዩ። በረከቱ ምስ ኩሎና ህዝበ ክርስቲያን ይኹን። أنا مس متكون زي نجارات زي كتذكروا من أنتي كتكعلو عصر علفو زعبنا قويتنا يسوع كريستوس هالن مساعتن كنجركم كلنا ستتع ببوا صوت واي زي خنس نتي بعيننا درعنا يو جرما مشخحر سلا زخنا إيو كما يتيبوا تحاقوسكو فكور ودا إزيو زبد دمسي خابتي لعلي قرما مسمسا كاب اغزيابير أبو كبرن قرما تقبل عبتي قدوس امو مسؤو خلونا خا إزي دمسي إزي خاب سماي زمسا كله احنا بعلاتنا سمعنا يو إنا نزي بزبلت زيرقا قص لنا كا نبيات ون علونا مدري كسا زوجع
ኮኸብ ጽባ ከዓ ኣብ ልብኹም ክሳ ዝወፅእ ከምቲ ኣብ ጽልማት ዝየብር መብራህቲ ጌርኩም እንተ ኣስተብሃልኩም ከምሉ ሰናይ ትገብሩ ቅድሚ ኩሉ ነቲ ኣብ ቅዱስ መጽሓፍ ዘሎ ትንቢት ሓደ በናይ ርእሱ ኣተሓሳስባ ክትግርሞ ከምዘይክእል ፍለጡ ከመይ ትንቢት ሰባት መንፈስ ቅዱስ ተመሪሖም ካብ ኣምላክ ዝተዛረብዎ እምበር ከቶ ብፍቃድ ሰብ መፅኡ ኣይፈለጥን። ኣቶም ሓወተይ ዓለምን ፍትወቱን ኩሉ ሓላፊ እዩ እሞ ነዚ ዓለም እዝን ኣብዚ ዓለም ንዘሎን ኣይትፍትፎ። 2 Peter chapter 1 verse 15 to the end. And I will make every effort to see that after my departure you will always be able to remember these things. We did not follow cleverly invented stories when we told you about the power and coming of our Lord Jesus Christ, but we were eyewitnesses of his majesty. For he received honor and glory from God the Father when the voice came to him from the majestic glory, saying, This is my son whom I love. With him I will pleased. We ourselves heard this voice that came from heaven when we were with him on the sacred mountain, and we have the word of the prophets made more certain, and you will do well to pay attention to it. As to a light shining in a dark place until the day dawns and the morning star rises in your heart. Above all, you must understand that no prophecy of Scripture came about by the prophet's own interpretation. For prophecy never had its origin in the will of man, but men spoke from God as they were carried along by the Holy Spirit. ናዝዘን በሳይል በእንተ ቅዱስ እንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ሙሴ ድማ ኩሉ ጥበብ ግብፃውያን ተማህረ ብቃሉን ብግብሩን ከዓ በርትዐ ወዲ 40 ዓመት ምስ ኮነ ድማ ንሕዋቱ ደቂ እስራኤል ክበፅሕ ኣብ ልቡ ሓሳብ ኣተዎ ካባታቶም ሓደ ከም እተዓመፀ ምስ ረአየ ድማ ሕነቲ ዕሙቕ ዘርዩ ነቲ ግብፃዊ ቀተሎ እቶም ኣሕዋቱ ግዳ ኣየስተውዓልዎን እምበር ኣምላኽ ብኢዱ ገይሩ ንምድሓን ከም ዝህቦም ዘስተውዕሉ ይመስሎ ነበረ ንጽባሕይቱ ከዓ ንሓድሕዶም ክበዓሱ ከለዉ መጾም ከተዓርቆም ደሊ ከዓ ኣቱም ሰባት ኣሕዋት ኢኹም ከመይ ከነ ሓድሕድኩም እትተዓማመፁ በሎም እቲ ንብፃዩ ዝዕምፆ ዝነበረ ግና ንዓኻ መን ሓለቓን ፈራድን ገይሩ ኣባና ሸይሙካ ከምቲ ትማሊ ነቲ ግብፃዊ ዝቐተልካዮ ዶ ክትቀትለኒ ትደሊ ኣለኻ ኢሉ ደፍኦ ሙሴ ብዛዕባ ዝዘረባ እዚ ሃደመ ኣብ ምድሪ ምድያን ድማ ስደተኛ ኮይኑ ኣብኡ ከዓ ክልተ ኣወዳት ወለደ ናይ እግዚአብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ
አንተ ቃላያው ቅዱስ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዲ በጃኸውን በጋዕዳሊ ኸዘውረድካሉ ወጎይታ ከምኡ መስዋዕትና ዝማዕዛዕትና ተተቀበላ ኣብ ክንዱ ድማ ብዝሰሓልኻን ምሕረትካን ካብ ላዕሊ ላኸልና ካብ ኩሉ ጽዩ ጨና ሓጢኣትና ንጻን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቕዓና ግበረና ብኹሉ ዘመን ህይወትና ብሓቂ ንጽህና ኮይንና ብደስታን ብሓጎስን ከነገልግል ኣብቅዓና ተንስኡ እግዚኦ ተሳሃለነ ሰላም ለኩልክሙ መንፈስከ ድሕነት እንልምለእ ቅድስ ዝኾነት ሓንቲ ቤተ ክርስቲያን ዘክርራ ድሕነት እንምለልኪ ክብሪ ዝተመላእኺ ኣደ ክርስቶስ ደስ ይበልኪ ሓጢኣትና ካሓድገልና ጸሎትና ናብ ላዕልና ፍቕሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ካሓድገልና ለምንልና ድንግል ማርያም ቅድስ ንጽሕቲ ወላዲተ ኣምላክ ደስ ይበልኪ ሓቂ ምንቲ ደቂ ሰብ እትልምኒ ሓጢኣትና ካሓድገልና ናብ ክርስቶስ ወድኽ ለምንልና ሓቂ ንግስቲ ዝኾንኪ ንጽሕቲ ድንግል ደስ ይበልኪ ናይ ባህሊና ትምክሕቲ ዝኾንኪ ደስ ይበልኪ ኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታረቂ ዝኾንኪ ምሕረት ገይሩ ሓጢኣትና ምእንቲ ካሓድገልና ክዝክርና ንምለክ ኣለና ክርስቶስ ማርያም እጣን መዘውዘ ዘይትያን እምኩሉ እጣን ዘወለደቶ መጻዋታ ኢየሱስ ክርስቶስ ትእዛዛቲሁ ከመ እስራኤልን ኃጣውእ ወመረት ለሚካኤል ወምስራት ለገብርኤል ዋልተ ሰማያት ለማርያም ድንግል ወራውት ለአቡነ ጴጥሮስ ድንግልና ለዮሐንስ ወልክል ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ማርያም እስመ ዘውስተ ከርሳ ዘይትያዝ ኩሉ ማርያም ድንግል ሰምራ ዋሰርገዋ ደብተራ ሕግ ለሙሴ ወክህነት ለአሮን ተውሂቦ ዕጣኖር ለዘካርያስ ራስ ገብርዋ በከመ ነገረ እግዚእ ወአሮን ካህን ያዕርግ ዕጣነ ሱራፌል ይሰግድ ለብሶ ወጅሮ
ሕፃኑ መድኃኒነ እስመ መጻኢ ገዋና ቅዱስ ማርያም ተወልደ ኦጎይታ ያቀረበለና ቅዱስ ያሬድ ቅዱስ ያሬድ ቅዱስ ያሬድ መስቀል ተሰቅለ ኦጎይታ ያቀረበለና ቅዱስ ያሬድ ቅዱስ ያሬድ ቅዱስ ያሬድ አሳሳይ ማዕቲ ከሙታን ተገዝተንስብ ምስጋና ናብሰናያት ተዓርገ አብየማና ቦዝ ተቐመጠን ሕያዋንን ሙታንን ፍረድ ከም ተሓድሽ ትመጽኡ ምስጋና ምስጋና ንወልድ ምስጋና ንክርስቶስ ቅዱሳን ዘለዓለም ዓለም አሜን አሜን ይሁን ይሁን ቅዱስ ስሉስ ምስለ ኩልክሙ ፍትዎ ለአምላከ መድሕን ነብስና ንኾንካ ንዘይትልወጥና ካና መሰረት ጥበብና ንዓቃባልዋና ንዓይልምና ናዝብራኻልና ጸልማትሕና ናረንካ ርሕካ ብናትካ እምሮ ዝኸለልካና ብዘይጠፍኻ ሓደስካና ነንፅፋት ተወፈየብጠ ነቲ ናይ ጥንሰብ መስቀል ወድኻ ድሓንካዮ ብዘጠፍኻ ሓደስካዮ ብትእዛዝካ ትሕተታት ጠፈ ነዝጠፈ ለለኻዮ ብሞት ወድኻ እንተበጀኻዮ ኦጎይታ ምንዝን ሓባሮትካ ንውድሰ መስግነካ ኣለና ካለና ሊቃነ መላእክቲ ዘይቆርም ጋና ማለት ኩሉ ሰዓት ዘመስግኑኻ ኢኻ ኦጎይታ ዘአጋስብ አጉደት ማለትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ሰዓት ነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምጽሓን ዝለኣካ ኢኻ ዓለም ከይተፈጥረ ምሳኻሉ ዝኾነ እወት ባር ሰብ ንመድሓን ብሰግድ ተገልጸካል ካባሩታት ሓራ ዘውፃና አውድኻን ፍቅርካን ጎይታና ኢየሱስ ክርስቶስ ስለዚ ጎይታና ንሕና በረትካን ውድሰካል معمق ربنا صار ساكزي وداسي نقربل كلنا نفس حزازر نجق منفش زي بله نتم تسد تقبلوا منذر دمنا تما برغرغ حتى وحيت مساقي زحل نتم يا زحل نكف عزب قال له معارك ميمنا نصار كان محضر يوم نصار كان مسكر لهم نصان محضر يوم بصدق نزصوع وسمعين مبلت كدان زغتا ما زالنا تا معرف مسكان امنه كبا منفسنا حفظ سكان حيل كتكون تخلابه كريستيان كون عمر حسب وقيتا يعرفنا نعخانا ودسنا باخا نعخا مسكانا وداسين كبرنا قرب لنا له من كل ساعة نزل عالم عالم بنت ياك وبنت فقور والدك اكزينا إيسو زبطو لك አሜን በል ወመላእክተ ሰማይ በጀናነ ቃሉ በስሉሳ ቃሉ በአማን የልስሙ በማርያም ወላዲተ ማርያም አምላክ የመሐረና
ረቀረባህ ለአምላኽ ይቅረ ይበለልና ጸሎትናን መስዋዕትናን ይቀበለልና እንጸድቀሎ አይምሮ ያዓድለና ወጎይታ ምስጢር ድሕነትካ ክትገልጸልና ለሙን ልምነካለና ተገለጸልና ጾምና ባረኽ ቀደስ ወጎይታ ንዓኻተቶን ኣብ ቅድሚኻ ዝኸውን ጾም ክንጸውም ከምቲ ንስኻ ዝደልዮም ሰባት ኮይንና ክንርከብ ድማ ባዕልኻ ደግፈና ሰላምካ ብዝሓልና ንዝሓሞም ፈውሰልና ዝደኸሙ በርታዓልና ተኣስሩ ፍትሓልና ፋሒሎም ዘለዋ ከበልና ተጨኒቖም ዘለዉ ድማ ርወሎም ዝሓዘኑ መጻናን ዕንፈስካ ስለደሎም ሰላምን ህርጋኣትን ድማ ኣብ ሃገርና ናብ ጎረባብትና ናብ ኩሉ ዓለምን ክትፍንወልና ንልምነካለና ልቢ መራሕትና ኩሎም ክትንክፍሞ ናብ ሰላምን ናብ ድሕነትን ናብ ሓድነትን ክመርሑና መገደም ከተቐንዕ ንልምነካለና ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዕካ ይቀድስ ስምካ ትምጻእ ፈቃድካ ከመ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከንሓድግናሎም በደልና ነስና ህድግልና ካብ ኩሉ ኣድሕነና ፈተና ይተትወና መንግሥትን ሓይልን ክብርን ንዘላለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለካ ናኺ ድንግል ኢኺ ብስጋኽን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለኪ ኣሎ። ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹ ብሩኽ እዩ። ኦ ምልዕቲ ጸጋ እግዚአብሔር ምሳይ እዩ። ኦ ፍስቲ ደስ ይበል ኃጢአትና ካርገና ናፈኩር ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን። ጋዘተ መላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኸዮ ረኸርሶን ብሩኽ እዩ። ኣፍቕር ወድኺ ኢየሱስ ክርስቶስ ጸሊልና ለምነና ሓጢአትና ኸሓድገልና ናብን ወልድን መንፈስ ቅዱስን ክብርን ምስጋና ንግባእ ሎሞም ኩሉ ሰዓት ንዘላለም ዓለም እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግና ኸ ኣይረኣዩ ነዚ ንስኻትኩም ዝሰምዑ ዘለኹም ክሰምዑ ዘለዩ ግና ኸ ኣይሰምዑ ናታትኩም ግና ዝርያ ዘለዋ ዓንትኹም ሰምዓ ዘለዋ እዛንኩም እየን ዝበልካዮም ብፅዓት እየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ክንረክባ ምንጽልየሉን ምለሉን ጊዜ ክንዝክሮም ዘኩርና ንዝበሉና ዘክሮ እግዚአብሔር ኣምላኽና ብሞት ንዝቐደሙና ኣዕርፎም ንዝሓሞም ብቕልጡፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና በተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርባለና ንዘለኣለም ዓለም
አምላክ ብኩሉ መንፈሳዊ በረኸት ዝኩልና ይባርከናን ቅድሰናን ናብ ቅድስ ቤተ ክርስቲያን ምእታውና ኩሉ ሰዓት ብምፍርሃን ብምንቅጥቃጥን ምዘገልግልዎን በብግዚም በብሰዓትን ምዘመስግንዎ መላእኽቲ ሕብረት ዘለዎ ይግበረልና ለመን ኩሉ ሰዓት ንዘለዓለም ዓለም አሜን። እግዚአብሔር አምላኽና መድኃኒና መፍቀርተ ቅዱሳን ደቀ መዛሙርትኻ ንጹሓን አገልገልትኻ ሐዋርያትካ ክሳብ ወሰን ዓለም ሰደድካ ምስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩና ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕዊን ካብ ዓለም ቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂኻ ወጎይታናን አምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ህሊናና ዒንታ ብርሃልና ቃል ቅዱስ ወንጌልካ ብጥባኣት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 100 ሰናይ ፍራዊ ህይወትና ክፈሪ ባርኸና ናይ ህዝብኻ በሳኻ ተሓድግ ንመንግስተ ሰማያቱን ዝዘላለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ጎይታናን አምላኽና መድኃኒና ኢየሱስ ወልድ አመስግኑ ጰራቅሊጦስ መንፈስ ቅዱስ ወንበሩ መንፈስ አመስግኑ ሃሌሉያ ቆሙ ወአጽምዑ ወንጌለ ቅዱስ
ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር መስላ ኩልክሙ ቃለ ወልድ እግዚአብሔር ኩሉ ግዜ ድማ ቅርበለልና አውደ ዓመትና ባረኸልና ቀድሰልና ከም ቃል ካንብረና ዝንበብ ቃልካ ድማ ንዓና እሞ እግዚአብሔር አምላኽና ንዓና ምዃኑ ተረዲእና ክንምርሓሉ ናብ ሰማይ ክንጥምተሉ ተዓዘዝናዮ ክንፍፅመሉ ናትካ ክንኮነሉ ድማ እስኻ ረድአና በዚ ዕለት እዚ መለኮትነትካ ምስጢርካ ዝገለፅካሎም ንዓና ድማ መለኮትነትካ ግለፀልና ብሰማያት ትነብር አቦና بدلنا بسانا حدقلنا فكل خفاء حملنا انزلنا فدنا يتأزورنا من قستين حائل كبر زلالم أتكاي معامين وزيت يا مريم من قدوس جبريل ملاك سلامتا سلام لك سحلنا خير نقليخي سقافو نقليخي عدي زامير صباوت بيتا سراويت سلام لك سخي خابن استبرغتيخي فرخر سخون بروخي اوم لتسقى زابير بساخي او بسيدي دسي بالكي حتياتنا حاد قلنا نفكر ودخي يسوس كريستوس منتانا محرد لمنينا آمين እንሆ ወንጌል መንግሥተ ሰማያት ጽድቆ ዘአወፈን አወፈይኩከ ሰማያት ቀሪባያሙ እመኑን ተነስሑን አውሎጂዮስ ኢየሱስ ክርስቶስ ወዲያው እግዚአብሔርና ጎይታና መድኃኒያን ኢየሱስ ክርስቶስ ሐዋርያና አገልጋይን ዝኾነ ካብ ወንጌል ሉቃስ ዝንገር ቃል ባረኽ ንክብሪ መንግስቱ ክብሪ ምስጋና ንግባር ለመንኩሉ ዝዓን ዘለዓለም ዓለም አሜን። ወንጌል ሉቃስ ምዕራፍ 9 ካብ ፍቕዲ 28 ክሳብ 36 ድሕሪ ዘረባ እዚ ኣብ ሰሙኑ ኣቢሉ ከዓ ኮነ ንጴጥሮስን ዮሃንስን ያዕቆብን ተማሊኡ ክጽሊ ናብ ከረን ደየበ ክጽሊ ከሎ ትርኢት ገጹ ተለወጠ ክዳውንቱ እውን ብርቕሪቕ ዝብል ጻዕዳ ኾነ እንሆ ድማ ክልተ ሰባት ንሳቶም ከዓ ሙሴን ኤልያስን ምስኡ ይዛረቡ ነበሩ ብግርማ ከዓ ተገልጹ ብዛዕባ እቲ ኣብ ኢየሩሳሌም ክፍጸም ዘለዎ
ምውፃኡ ድማ ይዘራረቡ ነበሩ። ጴጥሮስን እቶም ምስኡ ዘለውን ግና ድቃስ ከቢድዎም ነበረ። ምስ ተባራበሩ ግርሙኡን ክልተ ሰብን ድማ ምስኡ ደው ዝበሉን ረአዩ። ኮነ ከዓ እቲ እቶም ካብኡ ክፍለዩ ከለዉ ጴጥሮስ ንኢየሱስ መምህር ንዓና ኣብዚ ክንነብር ጽቡቕ እዩ 3 ዳስ ክንሰርሕ ሓደ ንዓኻ ሓደ ንሙሴ ሓደ እውን ኤልያስ በሎ ዝብሎ ኣይፈልጥን ነበረ። ንሱ እዚ ክዛረብ ከሎ ደመና መጺኡ ኣጐልበቦም። ናብ ደመና ከኣትዉ ከለዉ ከዓ ፈርሁ። ካብቲ ደመና ድማ እቲ ዝሓረኽዎ ወደይ እዚ እዩ ንዕኡ ስምዕዎ ዝብል ድምፂ መጸ። እቲ ድምፂ ክመጽእ ከሎ ከዓ ንኢየሱስ በይኑ ረኸብዎ። ንሳቶም እውን ስቕ በሉ። ሽዑ ቅነ ዝረአይዎ ነገር ንሓደ እኳ ኣይነገሩን። ንጽብሒቱ ድማ ኾነ ካብ ከረን ምስ ወረደ ብዙሓት ህዝቢ ተቐበልዎ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ናምን ቃል እግዚአብሔር አምላኽና ብዘይት ምርማር ሰብ ምፍቃርካ ንሓደ ወድኻ ዝጠፈ በጊዕ ናባኻ ክመልስ ናብ ዓለም ዝለኣኽካዮ ኦ መምህርና መምህርና ናብ ዝመፍረ ቁርባና ብንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣለና። ኦ ጎይታ ብምሕረትካ እምበር ብፅድቅና ንምካሕ ኣይኮንናን። ኦ ነዛ ባህርና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና። ንኣና ንምድሓን ዝገበርካዮ እዚ ምስጢር ዝስጉእ እንደሙን ንኣና ንኣገልገልትኻን ንኹሉ ህዝብኻን ንመፈራረዲ ከይኮነና ንምድሓንና ንመደምሰስ በደልናን ብምን ዝህላልነት ሰራሕናዮ መሰሰረኝ ዝተዳለወ ይኹን። ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም። እግዚአብሔር አብ በጎይታና መድኃኒናን ኢየሱስ ክርስቶስ ካብ ርህራይኻን ልምን እንደልና ኣለና። ኣብ ጎይታኻ ወሰንክሳ ወሰን ዓለም ዘላና ሓዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ልዩ በእንተ ሰላም ቤተ ክርስቲያን አቲ ቅድስ ዱባኤ እንተ ሐዋርያት ርትዕት
እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ምንትር ሰልቃና ጳጳሳትና አባ አንጦንዮስ ልምናለና ንሲመተ ክህነት ካብ ተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም ወዓል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ቅዱስ አባ አንቶኒዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላውየ የርዲ በመንበሩ ዘሃገር አባይ ኤርትራ ወዲ በርስ ሃገር አበዊነ ብፁዕ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ሰላም ለኩልክሙ መድኃኒና ኢየሱስ ንልምኖ ለና መፍቀር ሰብ ካብ ረራኻን ልምንደልና ለና ኦ ጎይታ ንማሕበርና ዘክር መባረኮ ልዩ በእንተ ዛቲ ቤተ ክርስቲያን ቅድስ ማይበርነ ውስቴታ ማይበረነ እግዚኦ አምላክ ወይዘረ ወፀርከ ወይጉያዩ ኩሎም እምቅድመ ገጽከ ለይጸልዩ ቅዱሰ ወብሩከ ስምከ ጎይታ አምላኸይ ተንስእሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ተለፈይት ኣእላፋትን ብሩኻት ዝኾኑ ብሓደ ወድኻ ምስኦም መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለመ ዓለም ኣሜን። ይፈልግ ኩልነ በጥበበ እግዚአብሔር አመድንዮ ናንባዶ አምላክ ባርየ ኩሉ ፍጥረት አብ ለእግዚእነ አምላክነ መድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ ኩሉ ፍጥረት ብዘፈጠረ ባሕደ አምላክ ናምን አቦ ጎይታና መቅናና መድኃኒናን ኢየሱስ ክርስቶስ
ኣቐዲምና ከም ተናገርና ንህላዊ ምኽንያት ስለዘይብሉ ብኩሉ ዘመናት ህልው እዩ እምበር መጀመርታን መፈጸምታን የብሉም ዘይጠፍእ ብርሃን ኣለዉ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ንዘለዓለም ዝነብር ሓደ በይኑ እዩ እምበር ዘይፈለጥ ስውር ኣይኮነን እንታይ ደኣ ብኦሪትን ነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦኡን ጎይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይፈጥረ ዝተወልደ ወልደ ዋሕድ ንሱ መዓረ ዝኾነ ኩሉ ሰራዊትን ስምታትን ስልጣናትን ዝፈጠረ በዳሕራዊ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ኃጢአትን ዓበሳን ከም ሰብ ኣበየ ኣብ ኣፉ ሓሰት ኣይትረኸበን بدحر زي بسقا مكرا مسكت تقبل موت بساساي معدي كموتات فلي تنسى نبزل عنو أبخو نب سمايا عرقه أب سلسن آدم أون زحن نسابن ولدن هلو زغنة براكليتوس من فستر كيس دلنا إغزيابي زفترو كل فترة نسو كم زغنة تدربون يقول نبن نبي ود نفسي جناب خلول قدست نسعتنيا نحنا موسو نسو كم زخنا مولاد ونقصد زيبلو كم زخنا نمه اكزيابين عدا من هوان هزبي كم زحوي لفتير وميم انبار ابزسقان بسقا زيت فتون زيت بسبس النفس خمزلاتنا نستوعد نحنا سبعنا نقرصات يومهم نتوم زلوتو كلو قبر من كلو في الاميوم حقي مفراسو من نسيه كم اون صادقان حتان زتن سووتن سايموتان آمين كلو كم قبروز فديو معتي فردي كم ظلومن آمين نجيبنا خاكرسوس بخوانو كتو حساس كم زي بلونا آمين بحاكي سابسخونا اكزيابير قاليو ناي عبلك كانات كوينو نفترس سبمز اكزيابير ازدعارهيو انبار كاب سرعات ايو زيقل اوريت النبيات كفتسم كم زمس ازفلتينا كلهم هزبينو بتسفى زتقبيو كلو يهودا كاب سرويس تتولد يسوس كريستوس سلطانو نايب عريو نو وداسين محاليتن يخو لومن كلو ساعن نزل زي سرطانو ديبمت كفتون لوتو سبات وعبوتيت باي وباركوت ودازي ومعلد يزياني وزربني ولا عالم زخنا كاب قرباني قبل نصو زيكونا قنا يقرب نسيطان نسراويتي مزدر لو ملكتا وحاو خينا دد اب لبوقي من بقلن اب حل انه زموتن كالا حساب نزلوا يقرب إليك أبسقا ورسحات كم تنصحكم كم دما كمنا كلهم حاتيات نزيادة فيكم أمنا كل سوس سقان دم تقربكم كابوم مقبالكم حلاف النت يبلين حاتياتكم أبقى زارزكم يزم الله سنبر بنتنهنكم زي قربكم أنا قب حاتياتكم نصيه نزي نايتران جاز ساعات كره ويز ساعين زتزاربن ويترا بخفات أبوش دي بترسيان زغمنت الله ندويتنا يسوس رسوس رمز غطان أبلا لي أوها رم جسترا لل يرد أبكن برخت مرجم أبكن حاجات حاتيات وين شابر زابر جهنم أساس رغباليو ويتاين أملاخين كبار صلاة وهب سلام فقر كفوح لنا كي من قناعة سقاوت وتنار حق اللي فقر سلام بزل وزمن بسناين أبرؤم مزس مروخا قدسانا قلقل تخاخة تنبر ونكفلني كاب سمايز وردكا مسماويانين مدراويانين سلام زقبر كان السخايخا مسقانا نزل عالم ناتكا يمون عاها مسقنو نخل زبخا حدث قبر كامل السخايخا let's go
ክሙ መንፈስ እግዚአብሔር አብይ ዘላለም ዘላኮ ለሰብ እንበለ ሙስና ዘላለም ዓብይ እግዚአብሔር ብዘይጥፋት ዝፈጠርካ የቐደም ብቕና ሰይጣን ኣብ ዓለም ዝኣተወ ሞት ምምፃእ ህያው ወድኻ ብጎይታናን መድሓኛን ኢየሱስ ክርስቶስ ዘጥፋእኻ ካብ ሰማያት ዘተረኽበ ሰላምካ ንኹላ ምድሪ መላእኻያ ካብ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድርን ሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃት እግዚአብሔር በሰማያት ሰላም በምድር ስምረቱ ጎይታ ብልቢ ኩላትና ስምረት ካመላ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካረ ከውን አንጻሃና ንኩልናውን ብመንፈሳዊ ምስዓም ንሕድሕድና ክንስዓም ዝልዋት ዝግበረና ልዩ በንተ ሰላም ፍጽምት ወፍቅር ታምው በበይናዚ ድሙ በአምሃ ቅድሳት يغرغرنا سبحالكم ومسبرا بتخم سلام تلاعوتو بزي فردي كابسكا خندم كانوا بتكا خنقبلها بنا نساون موزي بالله سماويتيا لمن كل ساعة نزل عالم عالم آمين آمين ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ካብ ሞታት ቅድሚ ምትንሱ ናብ ሰማያት ቅድመ ምዕራጉ ድሕሪ ምትንሱ ኣብ ሰማያት ቅድመ ምዕራጉ ካብ መፅሓፈ ጅዳና ሃዋርያ ዝነገሮም እዚዩ በረኸቶን ፍቅሮን ምሕረቱን ምስ ነብሰ ኣቡነ እንጠንዮስ ምስ ኩልና ህዝበ ክርስቲያን ንሃገርና ኤርትራ ብሰላም ረድኤትን ይሓልወልና ንዘለዓለም ዓለም ኣሜን ያሉ ልበክሙ ያሉ በሰማይ በእንተ ስምከ አጽናነ ወረስየነ ድልዋነ ኢየሱስ ክርስቶስ እግዚእነ ወአምላክነ ዝልባሰ እንተሎ ይረአይ በለሉ ኦ አምላክ ከምሕረትካ በደልና ይሁን ብልቡ ዝተጠራጠረ እንተሎ የእመን ኦ አምላክ ከምሕረትካ በደልና ይሁን ህሊናኡ ናይ ነውሪ ሓሳብ ዘለዎ ኣየቕረብ ኦ አምላክ ከምሕረትካ በደልና ይሁን
ኣብ ሓጢኣት ዝወደቐ እንተሎ ርስዕ ዘይድባእ እዩ ሞ ውድቀቱ ኣይረስእ ኦ ኣምላኽና ከም ምሕረትካ እምበር ከም በደልና ይኹን እውይ ህሊና ዘለዎ ሰብ ኣይቕረብ ኦ ኣምላኽና ከም ምሕረትካ እምበር ከም በደልና ይኹን ዝተመራስሐ ንጹሕ ዘይኮነ እንተሎ ይወድድ ኦ ኣምላኽና ከም ምሕረትካ እምበር ከም በደልና ይኹን ትእዛዝ ኢየሱስ ዝተፈልየ እንተሎ ይወድድ ኦ ኣምላኽና ከም ምሕረትካ እምበር ከም በደልና ይኹን ንነቢያት ዘቃልል እንተሎ ጫማዓት ወልድ ዋህድ ርእሱ የርሕቕ ነፍሱ እውን የድሕን መስቀል ኣይድፋእ ጫማዓት እግዚኣብሔር የህደም ምስ ወዱን ቤተ ክርስቲያን ምስ ዝሕልውን ቅዱሳን መላእኽቱን ዝርአና ብርሃን ኣብ ሰማይ ኣሎ ነፍስኹም ተመልከቱ ሰብነትኩም አንጽሁ በደል ብብጾትኩም ኣይትዘክሩ ሓደ እኳ ምስ ብጻዩ ዝተቐየመ ከይህሉ ኣስተውዕሉ እግዚኣብሔር ይርእዩ ልቦናኹም ኣልዕሉ ናብ መድኃኒት ሕይወት ነቕርብ ንዓና ዝተዋህበ ጸጋ ከዓ ብጥበብ እግዚኣብሔር ንቀበል እግዚአብሔር ምስለ ኩልክሙ አቅትዎ ለአምላክነ አለሎ አልባብክሙ ቅዱስ በቅዱሳን ቅዱስ በቅዱሳን ቅዱስ በቅዱሳን ቅዱስ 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 እግዚአብሔር ቅዱስ እግዚአብሔር አምላክ አማልክት ኣብ ሰማይን ኣብ ምድርን ዘሎን ዝነብርን ናይ ኣማልኽቲ ኣምላኽ እግዚኣብሔር ቅዱስ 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 እዩ ናይ ጎይታናን ኣምላኽናን መድሓኛን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስለ ነብሲ ኣቡነ እንጠንዮስ ይኹን ምስ ኩልና ህዝበ ክርስቲያን ይኹን ንዘላለም ዓለም ኣሜን ናኮተክ አምላክ ቅዱስ ፈጻሜ ነፍስነ ወሃብየ ሕይወትነ ዘየማስን መዝገበ አብሆ ለዋህድ ወልድከ መድኃኒነ ዘዚአኑ ዘዚአከመ ፈቃደ እስመ ፈቀድከ ከመ ንድኃን ብከ ቅዱስ አምላክ ነመስግነካ ኣለና ነብስና ፍጹም ትገብር ወሃብ ሕይወትና
زي طرف مزقبابون حدا ودخا باخا خندحن سلاز فقد كانت كافقار ززنتو مدحانينا أيوة قويتا لبنا يمسكنك ناب حيلو نسخاخا نايزاب صقا حقا يمرون سحوتات التلبم نفسه تدحن عبيت سحوتات نمر الله قرنا مركز صارقا نسخاخا نستسدو تسفهم نزوغو مهديهم برهان فصمان وديا واملاخ كابت مستوها زي حدك صقا خابرهالنا تغلاتن صنعاتن امنتن طببن زي عكن حيل هيمانتن زي لو تسفان هبنا نتحسب النتنا ناي منفس اي مرهاب وقويتا نحنا بارتكا كل غزي بقنعنا نصنا كنكون كل زبخاونا خاي مسكن اللوج Abba Antonios Patriarch Dremeyaire Nefso Beselame ويسم لنا ينزه نلاوير ديب من برو وبتو باباسنا أبا مداريوس إنزيات وزودرن بتلوثومو وبسلتومو استيفانوس قدامي سمايت زكرياس تراين ويوحنس متمد ويان مدراويان مبارخ ጸጋ መንፈስ ቅዱስ ናባና ለአግናይ ቅዱስ ቤተክርስቲያን አብደገታት ምሕረቱን በአማነቱን ከም ዝራሕዎ ግበረልና እምነት ቅዱስ ሥላሴ ኸውን ክሳዕ መወዳእሳ ስንፋስ ፈጽመልና ጌታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም መፈውሶም መገሻ ንዝኾዱ ቦታትናን ኣዴታትናን ኣሕዋትናን ሓትናን ብቕን መገዲ ምርሓዮም ብሰላም ብጥዕናን እናቦትኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመሲ ኣብ ፍረ ምድሩ ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽናዓልና ኩሉ ግዜ ንዓናይ ሰናይ ኮነ ነገር ክሓስቡ ልቢ ጽኑዓት ሓያላት ዝኾኑ መለስ ኩሉ ሰዓብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከፍ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝሞቱን ዝዓረፉን ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረን ብመብራህትን መጋረጃ ብመፅሓን ምንባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍርህን መደንገፅን መንበርካ ምፅዋት ንዘቕረቡልካ ኩሎም ተቐበለሎም ንተጨነቐ ሰብነት ኩሉ ዓጉስ ብፁን መዓሰቱ ተኣስሩ ናብ ስደትን ኣብ ምርኮን ዘለውን بمري مجزات انت تحزنوا املاخنا بمحرت كادحنا امامرنا ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝዓዘዙና ኩሎም ኣብ ሰማያዊት መንግስቲ ዝክሮም ንዓይኒ ሓጢአተኛ ባሪያ ከም ዘክረን ኦጎይታ ህዝብኻ ኣድሕን ንስኻውን ባርኽ ኦጎይታ ህዝብኻ ኣድሕን ንስኻውን ባርኽ ኦጎይታ ህዝብኻ ኣድሕን ንስኻውን ባርኽ ክሳዕን ዘለዓለም ሓልዎም ንዕብዮምን ሃሮም እግዚኦ ወተሳሎ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ጎይታ ወንዓኻ ነመስግናለና ንዓኻ ንባርኻለና ኩሉ ሰዓን ንልምነካ ጎይታ أبلعلان مزاقبت برهانة تنقص بسمايات يرساليم تمتان سلطانات قويتهم رئيس ملاخت حيلا قاستي كبر منابرت برهانات التلبس حقو سندستان زخون كانوا قوس نقستات نخلو بيدو زحيتن زملخنا أبويخا عاد ودخا يسوس منتي دحنت نازل تسقله دما بفقاد كايو لتنبرو
ተንስኡ وقال كيدان كابو سمير كا كله بو جبر كا ጽባህ ነጽሩ نما تنقل سدد كايو اب كرسن سب كون بمنفس قدس مولادو تفلت ነጽር فقاد كا خفصم حزبون قدس غير خسر عالكا خاب دنقل تولد አውስ ቅዱስ እግዚአብሔር ጽባኦት ሰማያት ወምድረ ቅዱሳን ስብሐቲከ አዳውን መከራ መስቀል ዘርግሐ ቡንዛን من تخدحن بونزا من حمومات من تخدحن مكر مسكل تقبل بفقادون حمام زتوهبين حمومات كدحن سنكلكل نزبولو خصنعيو نزدقد فقرك ابن موتات كتنس نموت كسعر نمعسر سيطان كبتخ مكرا مسكل تقبله فقاد أبو خفصم نسيول كرقز ناي هيوت عف دقيتات كخفتيو نتعاد كان كبر سرعات كتكل نتعلمات كرحق نهصانات كعبي تنساي ونقهديو بتانعو زحازو لا بتا ليت اليام ንስኡ እደዊ ድሙ ቀሳውስ ነጻህብስተ በእደዊሁ ቅዱሳተ ወብፁዓት እለን በለነውረና አመስገነ ባረኸ ቆረሰውን ندك مزامرتو زحبس زين حدقت حاتيات من تخاتكم زقرس سقايو انكبل عيلو هابو آمين ونتعمل نسبحك إذا تقبلوا خلقوا من ما ذكرت يقبلوا وخموا ونسوا وين حويسك أمسكينك قدسك ونهابك أيوم آمين
ونذامن وأملاكنا ويزاحتوك حجون موت كانت تنسايخنا ذكرنا نأمنك لنا ونذامنك نسلك ونعذبك معك وأملاكنا ቅድሚ ዓለም ንዝነበርካ መድሓኒ ኣምላኽ ንዓኻ ንበይንኻ እናመስገናካ ዝሕብስ እዝን ዝፅዋዕ እዚ ነቕርበልካ ኣለና ኣብ ቅድሚኻ ክንቀውም ንኣኻ ኸነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ኦ ጐይታ ንመስግነካ ኣለና ኦ ጐይታ ነዚ ሕብስ እዚ ናብ ዝፅዋዕ እዝን መንፈስ ቅዱስን ሓይልን ክሰደልና ንልምነካ ኣለና ናይ ጐይታና ንመድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ዓለም ስላሴ ዝኾንካ ንኣኻ ጐይታ ቦ ኢየሱስ ክርስቶስ ንኣኻ እዚ ምስጋና እዚ ነቕርበልካ ኣለና ኦ ኩሉ ፍጥረትን ነብስን ዝርዕደልካ ጐይታ እዚ ኣምሃ እዚ ንኣኻ ይግባእ ንቅድስናኻ መብልዕን መስተን ኣይኮነን ዘቕረብናልካ እሞ ንመፈራረድን ንጸላኢ መሳለቕን ንጥፍኣትን ከይኮነና ግበረልና እንታይ ደኣ ንስጋና ፈውሲ ንመንፈስና እውን መጽንዒ ይኹነልና እወ ጐይታናን ኣምላኽናን ምእንቲ ዓብዪ ስምካ ኢልካ ካብ ዘየስምረካ ሓሊና ኩሉ ክንርሕቕ ሓይሊ ሃበና ኦ ጐይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ ንተጻሓፍና ንኣና ንኾን ኩሉ ምኽሪ ሞት ካባና ክርሕቕ ሃበና ሞት ይስማዕ እሞ ይደንግጽ ቀላያት እውን ይሰንጠቕ ጸላእ እውን ይረገጽ ናይ ጥፋት መንፈስ ይርዓድ ከይሲ ዲያብሎስ የልግዝ ዘይምእማን የርሓቕ ዓላዊ መንደብ መዓት ይህዳ ይቁረር ቅንኣት የርባሕ ደፋር ይገሰጽ ፈተውቲ ወርቂ ይጥፉ ድኻም ይጥፋእ ሓባሊ ጻሒበል ናይ ሕንዚ ባህርያት ሓጢኣት ዘሎ ኩሉ ይበተን ኦ ጐይታ ንዒንቲ ልባትና ንኣኻ ክርእያን ምስጋናኻ ክውድሳን ክእዘዛኻን ዕድለን ንስኻ በይንኻ ኢኻ እሞ ክዝክራኻ መንፈሳዊ ብርሃን ሃብ ኩሉ ዝግዛእልካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም ኣጽንዓሎም ኣብ ናይ መድሓን ጸጋ ንዘለዉኻ ሓሉ بحيل لسان زمزقون خان الزمهر وهاي ما نوتقنع كل جزية فقاد كان نزقبرو آدحن مبلة رداء نزغتا ما تقبل بهاي ما نوت نزمو تعرف وقويتان أنا ونمس كلهم قدسان كاخف لهابنا نساتهم كم زمرها خنس مرك حيل هابنا كلو لبنا سبت ለእግዚአብሔር አምላክነ ኅብረተ መንፈስ ቅዱስ ሰናየ ከመ ይጸንዱ በከማሎ ህልወ ወይሄሉ ለትውልደት ህዝብኻ ብቐንዕና ብንጽህና ንሓሉ ኦ ጐይታ ካብ ስጋኻን ደምካን ንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመላእ ሃበና ኩሉ ሳዕ ንኣኻ ኸነመስግንን ወድኻን ፍቑርኻን ኢየሱስ ክርስቶስን ምስ መንፈስ ቅዱስን ንዘለዓለም ዓለም
ይበር በዘዚያከ በጥንቱ በርሶፎራ በዝንቱ በርሶፎራ መብካን የመብከን ለኩሎ ዓለም ለዓለም ዓለም ብሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ ዘየመጽእ ወብሩክ ዘየመጽእ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን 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 ብሩክ ለይኩን ፈኑ በካ መንፈስ ቅዱስ ላዕሌየ ጸጋ መንፈስ ቅዱስ ላዕሌየ ሰላም ለኩልክሙ ሁሉ ዝሓዝካ እግዚአብሔር ኣብ ጎይታና መድሓኒና ኢየሱስ ክርስቶስ ንልመነካሎና ኣብ ችሉ ቤለት ነበር ኣብ ላዕለወን መላእኽቲ ኣብ ልዑላን መላእኽቲ ተዓርፈን ኣምላኸ ይግዛእልካ ኣለኹ ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈለጥ ኢኻ ኦ ንዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻኸ መሓርን ቅዱስን መን ኣሎ ብጉሩህ ልብን ዝግዝኡልካ ጥዑም መኣዛውን ዘቕረቡልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽና መድሓኒናን ኢየሱስ ክርስቶስ ኩሉ ዝሓዝካ ዘኩሉ እግዚአብሔር አምላክን አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ
በከመ በሰማይ ከማሁ እግዚአብሔር አምላኽና ንልምነካ ንማልደካ ኣለና ከምቲ ብጉርህ ልብን ዝግዝኡልካ ጥዑም መኣዛውን ዘቕረቡልካ ናዋልያትካ ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምንቲ ጐይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓን ንዘለዓለም ዓለም ኣሜን። ይቃወሙ ቅኔው ወይኬልልዎ ለመድኃኔዓለም ሥጋሁ ወደሙ ለመድኃኔዓለም ዚአሁ ለክርስቶስ ነገኒ አርኅዉ ኆኃተ መኳንንት ለተቃወሙ አዝቱ ርእሰ ደሙ ኣብ ኪሩቤል እትነብር ሱራፌል እትነብር እግዚአብሔር ኣምላኽና ንህዝብኻን ንርስትኻን ብዓይኒ ምሕረትካ እትምልከት ንሰቡትን ኣንስትን ባሮትካ ንደቆሙን ባርኽ ብንጹሕ ሕሊና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኖ ዓድሎ ካብ መንፈስ ቅዱስን ዝርከብ ሓድነት ክኾኖ ንድሕነት ስጋን ነብስን ኣብ ሰማይ ዘሎ መንግስትን ርስትን ብመጎስን ብፍቓድን ብሓደ ወድኻ ምስ መንፈስ ቅዱስ ምስጋና ጽንዓት ዘለካ ለምን ኩሉ ሰዓት ንዘለዓለም ዓለም ኣሜን። እንዱ ለእግዚአብሔር በፍቅርከ እግዚኦ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርሳሕ ግዚኣን ቤተ ክርስቲያን ናይ ካህንፃይ ናይ ሰላፍ ደገታት ከትፍዋን ከናውፅዋን ኣይኽእሉን እዮም ነፍተ መንግስተ ሰማያት ንዓኻ ክበካ ኣብ ምድሪ ኣሰርካዮ ኣብ ሰማይ ተኣስረ ከውን ኣብ ምድሪ ፈትሐኻዮ ድማ ኣብ ሰማይ ተፈትሐ ከውን ይዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን ተበድሎ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖምን ከምኡ ኸ ሓጢኣተኛን በደለኛን ዝኾንኩ ንዓይነት ትሑት ባሪኻ ፍታን ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ተፈቲሑ ይኹኑ ወመሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘላለም ህይወት ብርሃንካ እውን ኣብርሃሎም ወጐይታ ኩሉ ሓጢኣቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚአብሔር ኣምላኽና በዓሉ ዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ ንኹሎም ሰብኡትና ንስምባረትካ እውን
كبرلين كمر جمنا دحنم أقويتا بنزاربون بنسرحون بنحسبون كلنا عخان تبدلنا كحدا قلنا سريلنا نحسيلنا يقرب لنا إجابير أملخنا نسغلوا مكرس بخمو أقويتا تفتحنا الناس أزوج أنا نقبرنا نقول له سبحان فتحية محتياتين نزخون كون أين أقل قال خان فتحني أقويتا أعرف نفس أبونا أنطونيوس أقويتا نبص باباسنا بمكارز ذكرهم أملخنا نبوز عمدات النبوح زمانات بسرك بسلام حلولنا أقويتان نقول لما راحت نسوي سلطان بسرك بسلام حلوهم أقويتان اللي كانوا باباساتن نبيس كباساتن قساوسن دياقوناتن أنا أقول نسيسن عن بابتن مزمران دنا قلن من كوتاتن رداء أنت أوارن نزيب لنن زغتاماتن سبوتنا نسن أرقام بتنساناتن أبزا قدس بيت كريستيان كاك إمام نزله سبحان كلهم ذكر بإمنات كريستوس أصنع عيهم وقويتا بقنا عيمانات صنع من زمة بوتاتنا نديتاتنا خواتنا نحاتنا نذكرهم نفسهم من مسا أبراهام نساك ني أيقوب ننبر نعنا أبون كاب كل بدل المرقمن كاب كحدتين كاب حسيخا محل موقازنا دحننا بخدتين برخصتين مسكا حط اللوات عيمانتمن مس أرماويانن كام مسن بارا دحننا وقويتا طببن حيلن لبن مسو علن أي مران هبنا كل ساعة كاب زفاتاتنا كل قبر سيطان كاب حجي كساع نزل على انفس مناك من الحق برنا وقويتا فقار كان دليت كان كل ساعة كنفس ما بنا سمناون مسكولهم قدسان سمايتاتن من قصة سمايات أما صحفي وصحفلنا بقويتانا إياس كرساس مسؤول منفت قدسن بس كان عن سلطان بوزل له كلام من كل ساعة نزل عالم عالم جزنا بزل إزلنا بجز بتلوته كلام بزودة جزية بزحلفه سجى بزودة قدم بزنته بعين مرات كانت ترني دسات لك دوسان دوسان قدوس أحدو مثل كل
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ ለውስተ ንስሐ አሎ ደሙ አትቱ ርእሰ ደሙ እግዚአብሔር አምላክና ብንስሓን ዘለዉ ህዝብካ ተመልከት ከም መጥሜት ለውሃትካ ይቀረበለሎም ከም በዝሕ ምሕረትካ በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎምን ዝቐደመ ኣበሳኦም ብሰላም የቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያን ካፀምሮም ብሓደ ወድኻ ብጎይታ መድሓኒናን ኢየሱስ ክርስቶስ ሞገሱ ምሕረቱን ምስኡ ምስ መንፈስ ቅዱስን ምስጋና ጽንዓት ዘለካሎም ኩሉ ሰዓን ዘለዓለም ዓለም አሜን። ስኡ ለጸሎት እግዚኦ ተሳለን ሰላም ለኩልክሙ እዚ ናይ ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ እዩ። ኣሚኖም ካብኑ ዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ።
بزنا بحقنا قويتنا مدحنا يسوع كريستوس كبر دمي آمينهم كابون زقبلون هيوة مدحني نسرت حاتيات زوهابيو بزنا يا مان يا لاملغنا ناي بحق سكون دومونيو آمين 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 كسعد حريت استنفاس زنا قويتنا نملخنا مدحنينا يسوع كريستوس مخلطو جندن زخونة كاب قدسنا مريم قدسنا مريم زوسر مسملوكو حدث قبرو سكون دمن كم زخونة أمن بزي متحواسن مدبلاغن بزي مفلاين ملوات بزمن بنتنا وبلاسس بسناي مسكرنا سما زخونة من تانا من تيوت كلنا أحلف ذهابو يو آمين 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 ملوكو تخابت سويتو ويكتو عن ساعات ويكم كتبة عين خمزة تفالي أمن كابو بمناس نزقبلو نهواز مدحانيتين حدقات حاتياتن خون من تانا حليف هابو آمين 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 إمن ونزينا قويتانا ملخنا مدحانينا يذكر سسقون دومن كم زخونة نعوم مسكانا كبرن سكدة زقبوي مثل واسما يوابو مسمح وي منفس كرسن لمن كل ساعة نزل عالم عالم آمين يا بهر أملاخي بهزب لك مسوات وسقا ودخا أنه حد ودخا من تاي ميتي يمو بزخلو حتياتين حسيل إنه أبقرانيو زفاسسا نصدم ودخا من تاي ترع اللو ززارب دم نبياري حاتيات دسر تريقون من تدمو تقبل اللي كما يفقر ودخا من تغسم ركا قناتين شنكار تقبل إيو مزدحان كوين سيطانا وشت البيات من تقوكي النيمو أوغويتا نسو سنة خساس لزغانا محرد كعبني بمقنيات حتيات كتل النيو كابي وتاي كابا غفلي نعين مسحات كاب زي تسقب زي قوار الدفار سيطانا دحنالني أوغويتا نسغان قسين أملاقين مدحنين يخمو نعين باريخا قص نفسين سقاينان كسالي قويتا يسوع كريستوس بحاتياتا بتتعذب نتيك نحدر تقبعني كون أنا قلت عكايب كن مخاكفو سرح سريع مو بأراخان بأمصار كان فتر كايو سقاين نفسين تزاد كاب من فراس أرسيحية جلسن ناي قبرية بالليين انت غنى ناي من طار كان من تمدحاني سب سلزخون كان من تخبر مسكال كان محوي سلزخون مت كان أبصال سيت معلت متنساخان أوغويتا كاب كل بدلن مرقمن كاب كل حاتيات رخصتن كتنسهني إلمنا كان معصنا كان اللخو نزي سقاخان دم كان مستقبلكون موقسن مفرفنا يقنني محرن ندعاي قرب للي ويتعلم وسرت حاتياتين دحنت نفسين حبني بخلت وقن قلدل زغنت ولاد كاب بناي قدس مريم لمانون بناي يوحنس مطمق لمانون بصلوت كلهم قدسان ملاእክትን بكلهم نسناي تقدلتن سماعتاتن صادقانن كساز العالم عالم آمين اسمع وول ومنفس قدوس هادو أملاك آمين ሃይማኖተ አበው ዘሳውሪዮስ ምዕራፍ 85 ፍቅዲ 2 ከም በሓድሽ እዚ ሊቀ ጳጳሳት ቅዱስ ሳውሪዮስ ብዛዕባ ጎይታና አምላኽ ቃል ሰብክ ምዃኑ ናብ ዩልያኖስ ፈሪሳዊ ኣብ ዝፀሓፈ መልእኽቱ ከም ዝበለ ሓው እቲ ዓብዪ ባስልዮስ ናይ ኑሲስ ኤጲስቆጶስ ቅዱስ ጎርጊዮስ ኣብ መበል ሳልሳይ ድርሳኑ ከምዚ እናበለ ዝፀሓፎ ሎሚ ንስማዓዮ ቃል ከማና ዝበለ ስጋ ምስ ተዋሕደ ብካልእ ናይ ተምሳል ስርዓት ኣይገበርሉን እንታይ ደኣ ስጋኡ ከም ልማድ ስርዓት ሰብ ብምብላዕን ብምስታይን ኣፅንዐ ብኡ ከዓ ብሓቂ ከማና ሰብ ምዃኑ ኣረድአ ኣስዒቡ ነዚ ነገር እዚ ኣብቲ ራብዓይ ድርሳኑ ደጊሙ ካብ ትርጓሜኡ ብፁዓን ከም ዝበለ ብዘይ በይና ሓጢኣት ብኩሉ ግብሪ ከማና ስለ ዝኾነ ንህላዌና ዝግባእ መከራ ተቐበለ ጥሜት ሓጢኣት ስለ ዘይብሉ ጠመየ ብድሕሪ እውን 40 መዓልትን 40 ለይትን ምስ ጾመ ክበልዕ ደለየ ሽዑ በቲ ናይ ስርዓት ህላዌ ሰብነት ምግቢ ከም ዝደለየ ምእንቲ ክገብር
ኣብቲ ዝፈቐዶ ግዜ ጠመየ ከም ብሓድሽ ናይ ኪስኪስ ኤጲስቆጶስ ኣብ ቅዱስ አብረቅልዩስ ከም ዝበለ ንሰብ ሰሜርነው ኣብዚ ሰደዶ መልእኽቱ ከምዚ እናበለ ዘረብኡ ኣግሃደ ቃል ብሓቂ ሰብ ኮነ ሰብ ብምዃኑ እውን ህላዊኡ ኣይሓደገን እንታይ ደኣ ንሱ ቀዳማዊ ኣምላኽ እዩ ብዘይ ምልዋጥ ድማ ሰብ ኮነ ንደቂ ሰብ ምእንትኦም ብምማቱ ዕዳኦም ከፈለ ብመለኮቱ ንሞት ዘጥፍእ ክነሱ ብሰብነቱ መተ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ይወርድ መንፈስ ቅዱስ በላዕለ ህብስቶ ወወይኑ ሰበይ ብልካን ጸጋ መንፈስ ቅዱስ በላዕለ ዛቲ ቅድስት ቤተ ክርስቲያን ይወልወሎሙ ከመ ቅጽበት አባላተ ክርስቶስ ይኩኑ በኃይለ ስልጣኑ እጹበ መንገድ ይሽኑ ሰላም ለክም ጻድቃን ወሰማዕት ላዕረፍክም በሃይማኖት ያነ ዓለም አንቱም በብዙ ትዕግሥት ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ኢየሳሙ ሰላም ለክም ጻድቃን ወሰማዕት ላዕረፍክም ኩልኩም ምስጋነ ሰማይ ወምድር አይወደ ሥላሴ አንትሙ ትዝክሩነ በጸሎት ደሙ በእንተ ማርያም በማኅፀነ ክርስቶስ በሥጋው ወደሙ ኩነኔከ ባላገር ጽድቀ ከነ አግርር ጸላታይተ እገሪያ እቀርዛ ወሃይማኖት ለቅድስት ቤተ ክርስቲያን ማረነ ክርስቶስ እግዚኦ ማረነ ክርስቶስ ማርያም ማረነ ማርያም ማረነ ማርያም ማረነ ክርስቶስ ማርያም ወልድኪ ሳይሎ ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ይበሩ ተስራሮሙ በሰላም ወበፍቅረ ኢየሱስ ክርስቶስ ዘቡ ወዘምሩ ለጸዋዕከ ወለቀደስከ ቅዱስ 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 ንዑስ ዘይነገር አበኒ ከመ እንሣእ ለሕይወት ዘንተ ሥጋ ወደም በዘንበለ ኩነኔ
ሃበኒ ግበር ፍርየ ዘያሰምረከ ከማስተሪ በስባቲከ ወየውለከን ዘገብር ዘዚያከበክ በተአምኖ እፄዋ ከአበ ወእፄው መንግሥትከ ይትቀደስ እግዚኦ ስምከ በላዕሌነ ኃያል አንተ ይኩት ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወስቡሕ ወለከ ስብሐት ለዓለመ ዓለም ቅዱስ ቅዱስ ዘይነግር አበኒ ከመንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ
አበኒ ግበር ፍሬ ዘያስተምረከ ከማሰሪ በስባቲከ ወየወለከ ዘገብር ዘዚአከ ፈቃደ በተአምኖ ይትቀደስ ስምከ በላዕሌነ እስማኤል አንተ እኮት ወለከ ስብሐት ለዓለመ ዓለም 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 እስማኤል እኮት ወለከ ስብሐት ለዓለመ እስማኤል አንተ እኮት ወለከ ስብሐት ለዓለመ ዓለም እስማኤል አንተ እኮት ወለከ ስብሐት ለዓለመ እስማኤል አንተ እኮት ወለከ ስብሐት ለዓለመ ዓለም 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 እስማኤል አንተ እኮት ወለከ ስብሐት ለዓለመ እስማኤል እኮት ወለከ ስብሐት ለዓለመ እስማኤል አንተ እኮት ወለከ
ማሃያል እቁት ወስቡሕ ወለከ ስብሐት ለዓለማን እስመ ኃያል አንተ እቁት ወስቡሕ ወለከ ስብሐት ለዓለማን እስመ ኃያል አንተ እቁት ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እቁት ወስቡሕ ወለከ ስብሐት ለዓለመ እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም ሰብሖ ለእግዚአብሔር በቅዱሳኑ ሰብሖ በጽንዓ ኃይሉ ሰብሖ በክህሎቱ ሰብሖ በከመ ብዝሃ በዩ ሰብሖ በቃለ ከርነ ሰብሖ በመዝሙሩ መሰንቆ ሰብሖ በኮረሮ ዘትብስሕ ሰብሖ በአውታሩ መንዚራ ሰብሖ በጸናጽል ሰናይ ቃሉ ሰብሖ በጸናጽሉ በይባቤ ኩሉ ነፍሲ ሲሴቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ለይኩን ናድወቶ ለእግዚአብሔር ቅድሳቶ ነስያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስእል ወንስማፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ንስምካ ነመስግን ኣለኹ ንዘለዓለመ ዓለም አቡነ ዘበሰማያት እምስራሁ ቅዱስ ወይም ደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ ምስጋናዊ ነቕርብ ንዘለዓለም አቡነ ዘበሰማያት ኢታባነ እግዚኦ ውስተ
يدلون تمنسات في مستير جبرت وقدس አፈይ ምስጋና እግዚአብሔር ይዛረብ ስጋ ስለበሰ ሁሉ ድማን ቅዱስም የመስግን ዘላለም አቡነ ዘበሰማያት ይትባረክ እግዚኦ ውስተ ወመንጽ ነፍስን ጻድቃን መርሐይን ቅዱሳን መመክሒ ኦ ጎይታ ኩሉ ሰዓናኻ ኽርያ ዒንታ አይምሮ ሃበና ኣዛናው እናትካ ናበይንኻ ቃል ክሰምዓ ሃበና ነፍስና ካብ ጸጋኻ ካብ ጸገበ ሲሄር መፍቀር ሰብ ንዝኾንካ ጎይታ ኩሉ ሰዕ ናትካ ዕብየት ከነስተውዕል ንጹህ ልቢ ፍጠረልና ወአምላኽና ነዛ ነፍስና ስመራ ናትካ ስጋ ናትካ ደምን ዝተቐበልና ንዓና ንዝሕታት ባሮትካ ዘይቕነ ንጹሕ ህልና ሃበና ወጎይታ አብ ወልድን መንፈስ ቅዱስ ናትካ መንግስት ብሩኽ ምስጉን ሎምን ኩሉ ሰዕ ንዘላለም ዓለም ክብርን ምስጋናን ይኹን እስመ መንግስት እዚአከ እግዚኦ ብሩክ ወስቡህ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ጎይታ ዝተቀበልናዮ ስጋኻን ደምካን ከምቲ ቃልካ ምሳኻ ዘንብር ግበረልና እግዚአብሔር አምላኽና ንህዝብኻ ንድሕነትና ክትብል ክብርኻ ዝገለጽካሉ መዓልቲ ነዚ ዓብይ ምስጢር ምስ ረኣዩ ሃዋርያትካ ድማ ኣብዚ ምንባር ይሕሸና ኢሎም እዮም እሞ ምሳኻ ምንባር ጥዕሚዎ ጎይታ ምሳና ክትነብር ግን ስጋ ይብልዑ ደመይ ይሰትዩ ኢልካ ኢኻ እሞ በዘይ በዚ ምሳኻ ምንባር ከምዘይከኣል ፈሊጥና እቶም ዘይቀረብና ኩለና ክንቀርብ ጸጋኻ ከተብርሃልና ምስጢርካ ክትገልጸልና እቲ ኻባኻ ዝፈልየና ዘበለ ኩሉ ክትኣልየልና ንልምነካ ኣለና እዚ ምርጫና እዚ ንሕና እውን ምርጫና ክኸውን በዚ ኣብዚ ምንባር ምሳኻ ምንባር ጥዑሚ ዝብል ሰናይ ምርጫ ክንመርፅ እግዚአብሔር አምላኽ ምስተውዓልካ ክትበና ንልምነካ ኣለና ኣውደ ዓመትና ባርከልና ቅድሰና በረኸት ኣዴና ቅድስት ድንግል ማርያም ክፈለና ኦ ጎይታ ዝጾምና ብሰላም ኣፈጺምካ ሰላምካ ከተብዛሓልና ምሕረትካ ከተውርድ ዘለና ድማ ንልምነካ ኣለና ንሃገርና ንህዝብና ምሕረትካ ውርድ ሰላምካ ሃበና ኩናትን ህውከትን የንጸላልወና ኣሎሞ ከተርሓቐልና ንልምነካ ኣለና ልቢ ስጋውያንን መንፈሳውያንን መራሕቲ ተንክፍ እሞ ናብ ሰላም ናብ ድሕነት ናብ ሓድነት ክመርሑና ልቦም ክትቅይር ንዓኻ ጥራይ ዝከኣለካ እሞ ንልምነካ ኣለና ነቶም ዝሓመሙ ፈውሶም ዝደኸሙ በርታዓዮም ተኣስሩ ፍትሓዮም فحيلهم زلوا دم أكبهم تميم زلوا يتكايد بركة زرقحلهم زنام بركة زنام تلنا في زل سفرة بعاقن بهدأت كتور الدمان لما نكالنا كم تنهاري هذا مارك يوم صلوات أب سمايات نبرة بونان لولا سواء كاسم كاي كدس من قصتها تنسى كم دم مدري خلنا على تنجيرانا لهم حبل إحنا نسبة دلنا بدلهم كم تحركنا لهم بدلنا بسنا حد قلنا رب كواد إحنا نبرة فتنا يتونا من قصتنا حيلين كبر نزل على منات كاي مؤمنة دينا قدس كل مريم بناي قدس جبريل ملاك سلام لك الله بحلنا خدن قلي خبز جاهون دنقلي خدق زيابير كويتا سراوي سلام لك الله ونسخة ونسبر اختيخي فرما حسنكم بروخي وملة تسقاك زيابير مساخي وفسدس بالكهاتياتنا أنا حاد قلنا نفتور كرسوس من تانا بحث لمن النعمين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ህዝበ እግዚአብሔር ልዑለ ባህሪ ፈጣሪና አምላከ ቅዱሳን ኣብዚ ቅዱስ ዕለት
نقدس قبائي نقدس قربان ننسحا نمهللا نسألوت كنقابا قدوس فقادو سلازخونا لنا فتارينا أملاك قدوسان ناي بحر مسكانا يبصحيو لومي 13 نحاسة بعلى دبر تابور يبهال ويتانان مدحنا نيس كريستوس ندك مزامرتو أملاخنتو سلستنتو حادنتو زغلصلو عبي ناي مستير معالتي يو مو بسناي فقادو أبز قدوس علات زي بأكال مسينا كنساتف نزفقدلنا لولا بحري فتارينا أملاك قدوسان ناي بحر مسغانا يبصحيو كمون براحقي بوتا بسراح بحمام بزتفالالي مخنيات أبزوريا مقدسو بأكال كتمسو زي كالكم تخونا بززل لكم وخونكم بأنك أدوان بتبعتن تكاتاتل وزل لكم قدس بيت خريستيان اسيتس أدكان أسبتهوتان نخفلكم تبل نلومي قدس بيت خريستيان سريعاتو أبونا نخن نسمعو نخن سمعو نخن نبرلو نخن دحنلو زنببو قدس وانجيلاوي قدس لوقاس أب الصحافة معرفة الشعاتة كاب 28 كساب 36 دحرز زربازي أب صمون وابيلوخا كون نبيتروسن يوحنسن يعقوبن تماليو كصلي نابكرن ديبه كصلي خلو ترئيت قصو تلوته كدامتون برغرغ زبل صعدا خونه انه دما كلتا سبات نساتون كاموسين الياسن مسو يزراربو نبرو بقدما خاطه قلصو بزعتاتي اب يروساليم كفصم زلو مسو دما يزراربو نبرو بيتروسن تومس أزلون جنا دكاس كبير وم نبره مستبارابرو قرمو كلتا سبد ما مسؤدو كم زبالو رأيو نوخا أتي توم أوز كفليو خلو بيتروس نيسوس ممر نعنا أبزي كنبر صبغيو سلسة داس كنسر حدا نعخا حدا نموسيه حدوني إلياس بلو زبلون أي فلت النبرة نسوز خزارب كله دمنا مسيو أقول بابهم ناب دمنا خاطو خلو خافره كابت دمنا دما أتزحره هو ودي زيو نعس وزبل دمسي وسا أتدمس خوات خلو خان نيسوس بينو رخبو نساتو من استقبل شعغنا زرعي ونجر نحدقوا أي نجرون سماين مدرن كحلفيو قالي جنا أي حلفن بلغويتا ندك مزامرتوي كم فقاد اغزابير ابز قدوس غزي نستنتنو قطري 35 اتزحره هو ودي ازيو نعو سمعو زبل دمسي كابت دمنا وصي سلقالاتو اغزابير استمسكن يخون ازو غبايزي اتناي سلام املاح ناي حبرت املاح قبائل نبياتنا وارياتن قبائل دناقلن سنبحقن بحنساب زقاب قالو علت ينيرو نازس لزرعي موسي كام مقابر إلياس كابتك زابير زقمتو نازو قبائل زم سرعي بيتروس أبزم منبار نعنا صبوغ يوي بسجا برخا قوبي بسجا زبلع زبلو زست يبلو بيتروس زخبل كله إلياسن موسين ززاراربو يسمع نبره أبز منبار نعنا تعومي أبز استنتنو خلو إنبار كاب دمنا اتزفتو ودي زحاره ودي زي أمو نعو سمعو بلي موسين إلياسن بزعبو بزارارو بوزنورو بزعبات أب يروساليم كفصم زلو موسو بزعبات أب يروساليم كفصم زلو موتو يزارارو نبوري እግዚአብሔር ወይታናን መድኃኒና ኢየሱስ ክርስቶስ ነዝጉ ባዕዚ ንምንታዩ ሰሪዕዎ አምላኽ ነቢያት አምላኽ ሐዋርያት አምላኽ ሰብ ሕጊ አምላኽ ደናግል ምዃኑ
تانصبيا زلنا علم كا بخلهم تورس علم مخانا نخرجا جزنا أملاخ سلام بر أملاخ زرقرق زي مخانو كمهرنا منتي نزح حبرت زي سريع ويل موسين إلياسن كاب نبيات يومه يعقوبن يوحنسن بيتروسن كاب حواريات يوم كاب نبيات موسى بعل حقي مال استمرعوا كون كله إلياس جن دنجل إيو كاب حواريات بيتروسن يعقوبن مرعات كون كله يوحنس جن دنجل إيو سلزي اتسرعات بتخرستيان سرعات أملخو بنبياتن بحوارياتن بدنا قلن بسبب حقن بمئمنانن مئمناتن زورس مخانو كفلت نزي سريعو قدس بيت خريستيان مستير سلاسي زتغاهدلو زتغلصلو يزبلو ازي دمص زي اتزفتو ودي ازي يو نعو سمعو زبل دمصي كاب سمايات مزه ولد اب بملكوتو ولد مريم بتسبيتو كلت تلدت بتوحدو كبري ولد اب بملكوتو ولد مريم بتسبيتو كابابو بزياد قدم عالم عملات زبن كابدينا قدس دنجل مريم بزي ابو تولد ولد اب بملكوتو ولد مريم بتسبيتو كلت لدت بتوحدو كبري مستير امنتنا ازي سلازخ عينت زمهارنا حبرت نتحبرت من منفس السلام اميركم كتحلوه تقادلوا اتي زفت وودي زحرخ وودي نمن النتوز ملكات حدنت ناي ابن ناي ولدن ناي منفس قدسن كون كله اتنا عناز توهب ملختجن نعو سمعوه لك النبيات موسى أبزداقم معرف عسرته وشمان تقصر عسرته حمشة نبي يانس لكمو اغزابير زكماي ولدتو سمعوه وكلا نفس زي تسمعه لزنتو نبي تسيرو مزبا كم زخمايز مسألة اغزابير نبي كتنسألكمي نت نبي تسمعوه نت نبي زي تسمعو نفسي كاب هزبا كتمون قوسيايل نجزيو إياسو سلزتكو مودعتو جن نقولتا إس كريستوس آمينو زي تقبل زي تتمكى زل علماء هوت كم زي بلوخ قلز كله أملاح كم زخمايز مسألة نبي كتنسألكم يو نعو سمعوه نزز سمعوه زبل تمسي سلازيل ليو سلازي استوعلو أبولي كيدان بزح تقودي أميمي سلازخا أيو لومي دمس انت سمعهم كمتي بندري لبخم ايتترو كمتي بوتاتكم لبهم زتررو لبخم ايتترو زابير كزاربهم كله بتكبار الزاربهم نيرو بحري جديرو الناس ساغره كم خغبرو نزفتون صلاتهم اب بحر ناتحله منا كاب دمنا نمغبه كاب كوحي ماي نافلفله صحاي كي هارمون بدمنا الناس لله كي سلمتهم ليتي بعمدنا منا نامرها أنا أملاكم كبلون كله نساتهم قلنا بكال يزنبلو نيرومي سلازي دقاقيمو لومي دمس انت سمعهم لبخهم ما يتتروي سلازي لومي لو تناي بوليكي دان بدل من تخيف السمنتي ابتزبانو اكزابي رابو مسكيرو معناتو ود مريمي ود يوسفي حق موسى كفرس زمصيو كابي مخانو عين فلطونينا انابلو انخ حدون يخدس نزنبرو صحفتن فريساويانن نعاتهم انت تملشهم نعاتهم ملبام انت زي تملشهم كا نخلهنا نتمرت خون منتي نعو سمعوه كم تنسو مسلكم ود يوسف تراسب ايكونن فقر ودي ودعب بملكوتو فصم أملاخ فصم سبي نعو سمعوه سلازي نعو كسمعوه أيدلين نعو كسمعوه أي كألون كم مقابر مستنسأون جنزب كفيلهم دك أمزامرتو سريق أمور دعبلهم بر تنسيو إلكم أي توري ويلهم نتمستير كريستنا نتمستير هو تنسايا كحب وفتينهم سلازي ازي تاريخي
اتملختن عناقن لومي دمسو انت سمعهم لبخم ايتتروا زحرخ هو ودي نسيمه نعو سمعوي حوالي قدس باولوس ابراويان كلتا معراف حدا انتايلو سلازي من انت خين تأفق نابتز سمعنايو الزينا كنقلب يقبأنا سماياو دمسي طعم دمسي سماياو دمسي ناهيوت دمسي سماياو دمسي نبرخات زخون دمسي سلازي تدمسي تنتاي زبل كاموت هيوت يبلز كاب حاسوت حق بلز كاب صلي فقري طعم كاب حميت صلوت طعم كاب هوكت سلام طعم كاب مرقم برخة طعم نزقال سمعوي اتي زحرخ هو ودي زفتو ودي نسيمو نعو سمعوي انا هيوت مس ترفو كهب يزمساخو انا بسما بوي مسيه ايتقبلكمن ناتي بجزع رسوز مسجن كتقبلوا يخم نابتهم ناتو مسا توم ناتو جنا أي تقبلون نتوم استقبلوا جنا ولود أملاح كهانو مسل هابون نتوم استقبلوا بوز أمون جنا ولود أملاح كهانو مسل هابون سلزي زحرخ وودي نسيو زي أمه نعو سمعوه إذا دمس زي ناي بركات دمسي يو إذا دمس زي ناي هوات دمسي إذا دمس زي ناي سلام دمسي إذا دمس زي سماياو دمسي ملكوتاو دمسي ناي دهنت دمسي سلازي كابسلي فقري طعم كابسلي فقري طعم كاب حميد صلوتي طعم كاب رخصت بركة طعم كاب كحدت امنات يطعم كاب هوكت سلام يطعم كاب مرقم بركة يطعم اب بركة اب هيوت كنبركا نا እግዚአብሔር ቅዱስ ፈቃድ ይሆነልና ጽኔልኩም ስለሰማዓኹም ንብትገብርዎ ጸሎት ኩሉ እግዚአብሔር ስማዓኹም ስለ ቃላቱ እግዚአብሔር ዝተመስገነ ይሁን ርሑስ አውደ ዓመት ይግበረልና በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ باسم قدوس سمك بنصح لنا أبزر يا مقدس كان نركبالونا لجد يتلهم تمكت يوردانوس ሃይማኖተ ተዋሕዶ ድነት ሥጋ ነፍስ በእጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በግፍ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ በሰማይ በምድሪ እምነትና ንምጽናዕ ባዕልኻ ርዳና መንፈስካ ባርክ ጉባኤና ወሃብየ ሕይወት ጸጋ አሜን ሃሌሉያ አልፋ
አማን በአማን አማን በአማን አማን በአማን ተሰብአ በደብረ ታቦር ተሰብአ በደብረ ታቦር ተሰብአ በደብረ ታቦር ተሰብአ በደብረ ታቦር አማን በአማን አማን በአማን አማን በአማን አማን በአማን ተሰብአ በደብረ ታቦር ተሰብአ በደብረ ታቦር ተሰብአ በደብረ ታቦር ተሰብአ በደብረ ታቦር አማን በአማን አማን በአማን አማን በአማን አማን በአማን ተሰብአ በደብረ ታቦር ተሰብአ በደብረ ታቦር ተሰብአ በደብረ ታቦር ተሰብአ በደብረ ታቦር ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 ወሕይወተ ረከብነ ጸጋ ሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ጊያከ እግዚኦ ነአኩት ወንሴብሐከ እግዚአብሔር ጊያከ እግዚኦ ነአኩት ወንሴብሐከ እግዚአብሔር ጸጋ ነሣኢነ ወሕይወተ ረከብነ ጸጋ ነሣኢነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ኪያከ እግዚኦ ናኩት
ወንሴብሐከ እግዚአብሔር ከያከ እግዚኦ ናኩት ወንሴብሐከ እግዚአብሔር ጸጋ ነሣኢነ ወሕይወተ ረከብነ ጸጋ ነሣኢነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ኪያከ እግዚኦ ናኩት ወንሴብሐከ እግዚአብሔር ኪያከ እግዚኦ ናኩት ወንሴብሐከ ነፍሰይና አምላክ የማቁማ አይዳዌ የልዕና ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ኣምላኽ የማቕባ አይዳዌ የልዕናባ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕብባ አይዳዌ የልዕናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ራይ ክብርን ምስጋናን ንእግዚአብሔር ኣምላኽና ይኹን። ደቅናን ኣሕዋትናን መዘምራን ዝማሬ መላእኽቲ የስምዓልና። እግዚአብሔር ብዝማሬ መላእኽቲ እተሓጐሰ ብዝማሬና ድማ ይተሓጐሰልና። ኣቦና ኣቦይ መርጌታ ቃለ ህይወት የስምዓልና። ብኡ ሰመርኩ ፍቱው ወደይ ንዕኡ ስምዕዎ ዝብል ኣርእስቲ ሕጆም የምሂሮምና እሞ ንጎይታ ትሰምዕ ሰሚዓ ድማ ነተሰምዓቶ እትፍጽም ነፍሲ ንኹልና ይሃበና። ኣውደ ዓመትና ይባርከልና ይቐድሰልና። እቶም ኩልኹም ኣብ ተፈላለየ ቦታ ኾንኩም ብመራኸብ ብዙሃን ሓቢርኩምና ዝወዓልኩም ኣቦታትን ኣዴታትን ርሖስ በዓል ደብረ ታቦር ይግበረልኩም። ንዓመታ ከምዚ እዋን ድማ እግዚአብሔር ኣምላኽና ብድሓን ብሰላም ኣጽኒሑ ከምዚ ንምስጋና ንኣምልኾ ሓቢርና ንኸነብዕሎ ድማ እግዚአብሔር ናይ ዝመጽእ ዓመት ሰባት ግበረና። ጾምና ይባርከልና ይቐድሰልና። ጽባሕ ሰዓት 6 ኢና ጸሎተ ነግሂ ዘለና። ሓበሬታ ካብዞም ናይ ክፍሊ ሓበሬታን ምኽርን ዘለዉ ኣሕዋትና ቅድሚ ሕጂ ጉንበት 15 ማይ 15 ዶክተር ማህተመ ሓውና ካብ 13 ዓመት ንላዕሊ ዝኾኑ ኣስተምህሮ ሂቡ ነሩ። ንጽባሕ ሰንበት ድማ ንትሕቲ ካብ 12 ዓመት ንታሕቲ ዘለዉ ምኽርን ለበባን ከምኡውን ሕቶ ኣስተምህሮ እዚ ንመን እዩ? ንወለዲ እዩ ማለት እዩ። ኩሉ ወላዲ ክመጽእ ይኽእል እዩ። ዝያዳ ድማ እቶም ትሕቲ ካብ 12 ዓመት ንድሕሪት ዘለዉ ንታሕቲ ዘለዉና ቆልዑ ድማ ኣብ ጠባዮም ኣብ ምቕያር ክሳይ ክመጽእ ከሎ ኩሉ ብኡ ተማህረ ሓውና ስለ ዝኾነ ካብ ሰዓት 1 ክሳብ ሰዓት 3 ድሕሪ ቅዳሴ ሰንበት ኣብ ደገ ሰላም ኣስተምህሮ ክህብዩ ሓውና ዶክተር ማህተመ እሞ ኩልና ድማ ሰዓትና ቆፂርና ክንመጽእ ንሕና ክንፈልጥ ንኻልእ ድማ ክነፍልጥ ዋላ ደቅና ተዓበዩ
ደቀና አለው ደቀ ቤተሰብና አለው ኩሉ ኤርትራው ድማ ውሉድና ኢሞ ነቲ ዝወሃበና ትምርቲ ኩልና ክንካፈል ድማ ቤተ ክርስቲያን ትዕድም ከምኡውን ሶኒ ኪዳነ ምህረት ኣብ ዓመቱ በዓል ማርያ እዩ ማለት እዩ ጾመና ሰንበት ጉዳይ እሞ ሶኒ ድማ ድሓን ይቐንየና ቅዳሴ የለና ልክዕ ከም ሰንበት ንግሆ ሰዓት 4 ክንከፍቲና ስጋብ ሽዑ ዝበፅሕ ትንፋስ ድማ እግዚአብሔር ይሃበና ስለ ኩሉ እግዚአብሔር ምስጋና ይብፅሐዮ እሞ ብጸሎት ክንዓጹ ሓንሳብ ብሓፍ ንበል አድኖ ወርስድሞ ቅድመ እግዚአብሔር በደብሩ ጣህን ከመየባር አሜን እግዚአብሔር ይባርክን ወጎይታ ህዝብኻ ድሕን ርስትኻውን ባረኽ ክሳብ ንዘላለም ጓስዮም ልዕላ ብሎምን ወጎይታ ህዝብኻ ድሕን ርስትኻውን ባረኽ ክሳብ ንዘላለም ጓስዮም ልዕላ ብሎምን ወጎይታ ህዝብኻ ድሕን ርስትኻውን ባረኽ ክሳብ ንዘላለም ጓስዮም ልዕላ ብሎምን بخبر دم حد ودخا قويتنا نام لخنا مدحينا يسكت زتر خيام بجاز خون كيام بتخريستيان كحلوا ننقاسات ميمنا خانات ميمنا نقدس حزب نتو زبن معقبات كون صوع خيا بتخريستيان كا حلوا بزقدس بتخريستيان زياز مصاخم من تاكبكم من زقومكم من زسر لهم ቅዱስ ስጉ ዝበላዕኹም ክብር ደሞ ካሰትኹም ብፍልጠትን ብዘይፍልጠትን ሓጢአትን ተገበርኩም ምን ትስጉ ስጋ መለኮት ምን ደሞ ደም ሕግን ስርዓትን ኢየሱስ ክርስቶስ ወድ እግዚአብሔር ጻውት ወድ ማርያም ድንግል ብድንግልና ሕልና ንጽሕቲ ብድንግልና ስጋ ሓትምጽ ብዝሓለፈ ይመሓርኩም ብዝመጽእ ይሓለኹም ባፍን መንፈስ ቅዱስ ካብ ማእሰር ሓጢአት ይፍታሕኩም እግዚኦ መሐረና ክርስቶስ ንበል ዓሰተ መሐረና ክርስቶስ እግዚኦ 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 መሐረና ብዝሓለፈ ይመሓርኩም ብዝመጽእ ይሓለኹም ባፍን መንፈስ ቅዱስ ካብ ማእሰር ሓጢአት ይፍታሕኩም በእንተ እግዝእትነ ማርያም መሐረና ክርስቶስ ንበል ዓሰተ ማርያም መሐረና ክርስቶስ በእንተ እግዝእትነ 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 ማርያም መሐረና ክርስቶስ እግዚአብሔር ያሉ ምስለ ኩልክሙ ባሮክ ይባርከና ተቀበልና የወዝጎስ ደምን ሕድገት ኃጢአቱና ኩሉ ኃይል ሰላም መንፈስ ቅዱስ ስልጣን ያበና ምሕረት ዝመልአት በረኸት ቅድስት ጌትካ ንዓኹና ንፅበለና ካብ ኩሉ ምግባር ኣልሕቐና ናብ ኩሉ ምግባር ሰናይካ ፀምረና ቅዱስ ስጉር ዝሃበና ደጋ ወሕይወተ ከብደ መንፈስ ቅዱስ በሰላም እታውና ናብዚ ቅዱስ ቦታኻ ብሰላም ዝገበርካ ጎይታንና ቤትና እታውና ድማ ብሰላም ግበረልና ምሳና ኹን ከም ቃልካ ቅዱስ ስጋኻን ክቡር ደምካ ንሰተና ኣነ መሳኹም ንስኻትኩም ምሳይልካና ኢኻ እግዚአብሔር ኣምላኽና ኩሉ ሳብ ከተሰኒየና ንልምነካ ኣለና ብዘይበኣኻ ንገብሮ ሓንቲ የለን እሞ ኣባኻ ፀኒዕና ኣብ ክንዲ ወይኒ ክንነብር ቃልካ ክንፍፅም ንዓኻ ክንሰምዕ ቃል ሰላም ቃል ሰናይ ቃል በረኸት ቃል ምሕረት ቃል ህይወት ቃል ፍቕሪ ቃል ዕርቂ እግዚአብሔር ኣምላኽና ነዚ ሰሚዕና ብህይወት ክንነብር ድማ ምስጢርካ ግለፀልና ምስተውዓልካ ዓድለና ሰላም ካብ ዝሓልና ነቶም ኩሎም ፋሒሎም ዘለዉ ኣክበልና ተኣሲሮም ዘለዉ ፍትሓልና ተጨኒቖም ዘለዉ ርህበሎም
ወጎይታ ጠሚዮም ዘለው ኢድካ ኢድ በረኸት ዘርግሓሎም ዝናብ በረኸትን ዝናብ ጠልና ኣብቲ ዘድሊ ስፍራ ብዓቐን ብህድኣት ኣውርድ ዘለና ሃገርና ንህዝብና ንጎረባብትና ሰላምካን ረድኤትካን ኣውርድ ንዓለም ምእታ ኢድካ ኢድ ምሕረት ዘርግሓላ ቅዱስ እግዚኣብሔር ኣምላኽና ነቶም ዝዓረፉ መንግስቲ ካብርሶም ንዝሓዘኑ መፀናንዒ መንፈስካ ስደደልና ኣውደ ዓመትና ባርኸልና ቀድሰልና ነዴና ቅድስን ማርያም በረኸት ክፈለና ከምትን ሐዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ጽዋዕካ ኣለና ስምካ ይቀደስ ኣብ ሰማይ ከምኡ ድማ ምድሪ ይኹን ንዓይነት እንጀራና ንዝበደሉና በደሎም ከም ዝሓደግናሎም በደልና ኣብሳና ሕደገልና ካብ ከዋድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ወዴና ርስግን ማርያም ናይ ቅዱስ ገብርኤል መላኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበንስ ብርኽቲ ኢኺ ፍረ ማህፀንኩም ብሩኽ እዩ ኦም ንተጸጋ እግዚኣብሔር ምሳኺ እዩ ኦ ፍጽእቲ ደስ ይበልኪ ሓጢኣትና ናኻድገና ናብ ፍትወ ኢየሱስ ክርስቶስ ምንታና ምሕረት ለምንልና አሜን ስመ ቴዲዮ ላበነ ጴጥሮስ እግዚአብሔር ስም ከዘላለም መንግስት